بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ደሓን መጻኹም ናብዚ መደብ ናይ ሎማዓንቲ ማለት እዩ። መርሓበን ቢኩም ኩልኻትኩም፣ ብሰላም እንኳዕ መጻኹም። እምበኣርከስ ብዛዕባ ሓዳር ከም ዝበልናዮ ክንቅጽል ኢና ማለት እዩ። ቁርብትለይ ስጋብ ኩሉ ዝኣቱ ቁርብትለይ ክንጽበይ ዶ? እስኪ ክንርኢ። ኩልኻትኩም ኣህለን ወሰህለን። ኦኬ። በዛ ኣከታተለኩም ስለ ዝደለኹ እየ። ኣሰላሙ ዓለይኩም፣ ኣህለን ወሳህለን ኩልኹም። ብደሓን ምጹ። ጋና ብዙሕ ሰብ ኣይኣተወን፣ ላኪን እንሻኣላህ ቀስቀስ እንዳበለ ይኣቱ ኸውን እዩ። ክንጅምር ኢና። እሱ ኸዓ ጠብዓን እቲ መውዱዕ ብዛዕባ ሓዳር መበል ሓምሻይ ፓርቲ ኢና በጺሕና ዘለና ማለት እዩ። ብስልስላ ስለ ንኸይድ ዘለና፣ ምናልባት ንሓደሽቲ ትኣትዉ ዘለኹም፣ ኣብ ዝሓለፈ ነጥብታት ብዙሕ ብዛዕባ ዝተፈላለዩ ነጥቢ ኣልዒልና ማለት ኢና። ቀዳማይ ነገር እዚ ናይ ሓዳር ጉዳይ ብጣዕሚ ሰንሰቲቭ ከም ዝኾነ ወይ ድማ ብዙሕ ሰብ ኣሸጊሩ ከም ዘሎ ኣብዚ እዋን እዚ፣ ንኹሉ ሰብ ኣብ ዓለም ዘሎ ማለት እዩ። ፍትሕ ብምብዝሑ ተዘራሪብና ነርና። ብሓፈሽኡ እንደገና እስልምናሲ ከመይ እዩ ዝሪኦ እቲ ናይ ሓዳር ጉዳይ ካብ መጀመርትኡ ኢልና ጀሚርናዮ ማለት ኢና። ሕጂ ኸዓ ኣብቲ በጺሕናዮ ዘለና ነጥቢ ኸዓ ብዛዕባ ሕጸ ማለት እዩ። ንምንታይ እዩ እቲ ጽቡቕ፣ እቲ እስልምና ኩሉ ካብ መጀመርታ ኣግባብ ከም ዝገበረሉ መታን ንኽንፈልጥ፣ እንድሕር ኩሉ ግዜ በቲ እስልምና ዝብሎ ኣግባብ ኬድና፣ ዝወሓደ ሽግር እዩ ዝመጽእ ማለት እዩ። ጠብዓን ናይ ግድን እዩ፣ ናብራ ሓዳር ክግበር እንከሎ ብዙሕ ነገር ከጋጥመና እዩ፣ ብዙሕ ፈተናታት ክመጸና እዩ። ላኪን እንድሕር ኩሉ ግዜ ኣብቲ ኪታብላህ ወሱነት ረሱል ሰለላሁ ዐለይሂ ወሰለም ተመርኪስና ንገብር ነገራት ኮይኑ ዝቐለለ ይኾነልና። ናይ ግድን እቲ ፈተናታት ኣሎ እዩ። ምኽንያቱ ናይ ሓዳር ጉዳይ ክበሃል እንከሎ ምስቲ ነሲብ ኮይኑ እቲ ምርጫና ትኽክል ዘይኮነ ክኸውን ይኽእል። ምርጫና ጽቡቕ ኢልና ዝሓሰብናዮ ኸዓ ከም ዘይተጸበናዮ ክኸውን ይኽእል። ስብሓንላህ፣ ናይ ሓዳር ጉዳይ ብጣዕሚ ካብቲ ኣብ ኣዱንያ ከቢድ ነገራት ዘጋጥሞ ሰብ ማለት እዩ። ናብቲ መርጅዕ፣ ናብቲ ሱና ክንከይድ እንድሕር ኮይንና፣ በቲ ዝሓለፈ ዝገለጽናዮ ማለት እዩ። ሓደ ሰብ ከመይ ገይሩ ክሓጺ ከም ዝኽእል፣ ወላ ጓል ኣንስተይቲ ከማነይ ነቲ ጥዑይ በዓል ሓዳር ክኾንኒ ኢላ ትሓስቦ ሰብ ተረኺባ ማለት እዩ፣ ክትብሎ ባዕላ እውን ምልክት ክትህብ ከም ትኽእል ማለት እዩ። ዳይሬክት ይኹን ወላ ኢንዳይሬክት ይኹን እስልምና ከም ዝፈቕዶ ክንፈልጥ ኣለና ቀዳማይ ነገር። ድሕሪኡ በቲ ዝለመድናዮ ባህሊ ግዴታ ኣይኮነን ግበሩ ዝብለና፣ ላኪን ኣብ እስልምና ኣይክልክልን እዩ ማለት እዩ። ሓራም ኣይኮነን። ኩሉ ግዜ ክንፈልጥ ሓራምን ሓላልን ማለት እዩ። ሕጂ እቲ ነጥቢ በጺሕናዮ ዘለና ማለት እዩ፣ ብዛዕባ التعريض بالخطبة في زمن العدة ዝብል ማለት እዩ። عدة المتوفى عنها زوجها وعدة المطلقة طلاقا بائنا። ያዕኒ ብቁርኣን ሓታ ማዕሩ ከምዚ ዝኣክል እዩ ኣግባብ ገይሩሉ ማለት እዩ። ሓደ ሰብ፣ ሓንቲ ሰበይቲ እንድሕር ተፋቲሓ ማለት እዩ፣ ዒዳ ኣለዋ 3 ወርሒ። ጠላቅ ባኢን ድዩ ወላ ጠላቅ ረጅዒ ዘይኮነ ማለት እዩ። ምኽንያቱ ረጅዒ እንድሕር መሊስዋ ናብ ሰብኣያ ተመሊሳ ማለት እዩ። ጠላቅ ባኢን ግን ክትምለሰሉ ዘይትኽእል ምኽንያት ተበጺሓ፣ ነጻ እያ፣ ፍሪ ማለት እያ፣ ካልእ ሰብ ክሓታ። ወሰብኣያ ዝሞታ ከዓ በርዱ ነጻ እያ። ፈላህ ስብሓን ወተዓላ እንታይ ኢሉና ኣብ ቁርኣን ኣብ ሱረት ኣልበቀራ፣ ولا جناح عليكم فيما عرضتم به من خطبة النساء أو أكننتم في أنفسكم علم الله أنكم ستذكرونهن ولكن لا تواعدوهن سرا إلا أن تقولوا قولا معروفا ولا تعزموا عقدة النكاح حتى يبلغ الكتاب أجله واعلموا أن الله يعلم ما في أنفسكم فاحذروه واعلموا أن الله غفور رحيم، عفوا، غفور حليم። ኣብ ሱረት ኣልበቀራ ኣያ 235 ማለት እዩ። ورد في تفسير الجلالين في معنى التعريض بالخطبة كقول الإنسان مثلا: إنك لجميلة ومن يجد مثلك وربما راغب فيك። ያዕኒ ሕጂ ንኣብነት ሲ ኣብቲ ታዕሪድ ዝበሃል፣ ንኣብነት ሕጂ ሰብኣያ ክሞታ ከሎ ኣብቲ ሞት ግዜ ኣይኮነን እቲ ሰብኣይ፣ ኣብ ሓዘን እንዳሃለወት ሲ፣ ስብሓንላህ፣ ረእይዎ እሞ እቲ እስልምና ከመይ እስልምና ዋቅዕ ምዃኑ፣ ኣብቲ ሞት እንዳሃለወት ዳይሬክት ክሓፅየኪ እየ፣ ደልየኪ እየ ክብላ ኣይግብኦን እዩ። ኣወለን እቲ ዕዳ ክውዳእ ኣለዎ። ካልኣይ ግን መታን ካልእ ሰብ ከይወስደሉ እንድሕር ዝፈርሕ ኮይኑ ማለት እዩ እቲ ሰብኣይ፣ እንታይ ይገብር? ታዕሪድ ይገብረላ። ዓፎን፣ እዚ ሓደሽቲ ስለ ዝኣተኹም ድዩ ምልክት ታእሹም ዝገብር ዘሎ? ኦኬ፣ ኣህለን ወሳህለን ኩልኹም። ዓላ ኩሉ ሓል ሕጂ ዝኣተኹም፣ ዓንተቦ ዝኣተኹም እንኳዕ ደሓን መጻኹም ኢለኩም። ባረከላ። ድምፀይ ጽቡቕ ይስማዕ ኣሎ? ዓላ ፊክራ፣ እቱ እቱ ኢለኩም ከኣ ሎሚ ቅነ ከኣ ሰልችየኩም ይኸውን እየ ምናልባት። ማዕለሽ ተሓመሉኒ። እንድሕር ፍዕለን ሰልችየኩም ኮይነ ከኣኒ ጥፍእ ኢለ ክመጽእ ንገሩኒ። እንታይ ይመስለኩም? ኦኬ፣ እንታይ ይመስለኩም? እንታይ ኢሉ? ኣክሪዛሚ፣ ኣክሪዛሚ እንታይ ማለት እዩ? ኣክሪዛሚ፣ ኣኪራዛማኒ፣ ኣኽረ ዘማን። ኦኬ፣ ኣኽረ ዘማን፣ ኣኽረ ዘማን ይብሎ ኣሎ ሓደ። እወ፣ ሓቅኻ፣ ኣኽረ ዘማን እዩ። ኦኬ፣ ሶ ጽቡቕ ኣሎ፣ ድምፂ ኣሎ። ኦኬ፣ ተማም። ሕጂ ሲ እስልምና ስጋብ ክንደየናይ ደቂቕ ምዃኑ እዩ ዘርእየና። ኣብ ኩሉ ዝሩፍ፣ ኣብ ኩሉ ኩነታት ብዙሕ ነገር ከጋጥም ስለ ዝኽእል፣ ሕጂ በቲ ኣግባብ ገይሩ ክሓትት ከም ዝኽእል ማለት እዩ። ስለዚ ኣብቲ ዕዳ ከይተወደአ ዳይረክት ብግልፂ ክምርዓወኪ ደልየ ክብል ኣይግብኦን እዩ፣ ኣይፍቀድን እዩ። ላኪን ኢንዳይሬክት ዝኾነ ግን ተልሚሕ ይገብር ማለት እዩ። ታዕሪድ ይበሃል። ታዕሪድ ማለት ሲ፣ ምስኺ እኳ መልክዐኛ ነርኪ፣ ንዓኺ ዝደልየኪ እኳ ኣይሰኣንን፣ ከምስታት ዓይነት ኢንዳይሬክት ምሽ ኣሎ፣ መታን ካልእ ሰብ ከይቅድሞ እንድሕር ዝፈርሕ ሰብ ኮይኑ ማለት እዩ። ከምዚ ናይ ሕጂ ኣንስቲ በዚሕና፣ ዓላ ኣፋ መይሺል ኣይኮነን ነይሩ ኣብቲ እዋንቲ። ምኽንያቱ ምናልባት ኣንስቲ ውሑዳት ስለ ዝኾና ይኸብራ ድየን ነይረን ወላ እንታይ፣ ወላስ ንምንታይ ኣይርዳእንን። ኣልሙሂም ሕጂ ብሕልፊ ኣብዚ ናህና ሕብረተሰባት ክሓስቦ ከለኹ ማለት እዩ፣ ተፋቲሐንሲ ከይተመርዐዋ 20 ዓመት፣ 20ን ገለን ዓመት ዝተቐመጣ ኣንስቲ ኣለዋ። ሰብኡት ተሳኢኖም ኣይኮኑን። ላኪን ማ ባዕረፍ እቶም ሰብኡት ብሕልፊ ተተፋቲሖም ንእሽተይ ቆልዓ እዮም ከምፅኡ ዝደልዩ። ንሳቶም ከዓ ናይ ባዕሎም ኣርእስቲ ክህልወና እዩ ማለት እዩ። ብስሚላህ፣ ዓፍወን። ነዞም ዓበይቲ ሰብኡት ተላዒሎም መስለኒ። ዓፍወን። ሕጂ ሲ ከምኡ እየን ነይረን፣ ያዕኒ ኣይፀንሓን እየን ነይረን። ተፋቲሐን ዕድአን ወዲአን ዓላጡል እየን ዝሓትወን ነይሮም። ፈብታሊ እቲ ተቐዩራት ናይቲ ዘመን ድዩ ኣንስቲ ምብዝሐን ድዩ፣ ዓላ ኩሉ ሓል፣ ነስኣሉላህ ሰላማ እንዲ ኮይኑ ዘሎ ሕጂ። እንኳን ዶ እተን ተፋትሓ ክምርዓዋሲ፣ እተን መናእሰይ ከማነይ ክንደይ ኣለዋ ከይተመርዓዋ ጠጠው ኢለን ዘለዋ ማለት እዩ። ፈንታይ ኢሉና ቁርኣን ክገልጸልና ከሎ፣ ያዕኒ ወላ ጁናሓ ዓለይኩም፣ ያዕኒ ሽግር የብሉን። فيما عرضتم من خطبة النساء أو أكننتم في أنفسكم علم الله أنكم ستذكرونهن ولكن لا تواعدوهن سرا إلا أن تقولوا قولا معروفا ولا تعزموا عقدة النكاح حتى يبلغ الكتاب أجله واعلموا أن الله يعلم ما في أنفسكم فاحذروه واعلموا أن الله غفور حليم። ሕጂ እንታይ እዩ እቲ ኣያ ዝገልጸና ዘሎ? ሽግር የብሉን፣ ክትሓቱ ትኽእሉ ኢኹም። من خطبة النساء ክትሓጽይወን እንድሕር ደሊኹም ማለት እዩ። أو أكننتم في أنفسكم علم الله رب العالمين ሲ ኩሉ ኣብቲ ውሽጥኹም ዘሎ ስለ ዝፈልጦ ክተልዕልዎን ትኽእሉ፣ ክትደልይዎን ትኽእሉ እንዲኹም። ولكن لا تواعدوهن سرا፣ ብምሽጥር ግን ምስኣተን ክትራኸቡ ኣይትፈትኑ ኢሉና ማለት እዩ። ያዕኒ እቲ ወዲ ተባዕታይ ደልይዋ ኢሉሲ ብድሕሪት ሰብ ከይፈለጠ ክረኽባ ኣይፈትን ማለት እዩ። إلا أن تقولوا قولا معروفا፣ ፍሉጥ ዝኾነ፣ ክሕፀየኪ ደልየ በቲ ልክዕ ኣግባብ ዝብሎ ሸርዒ ማለት እዩ፣ ክምርዓወኪ ደልየ፣ ኣብዚ ታዕሪድ ኮይኑ፣ ላኪን ስጋብ እቲ ዕዳ ምስ ሓለፈ ግን ዳይሬክት ይሓትት ማለት እዩ። ንሓላል ይሓትት። ኣብዚ እዋን እዚ እኮ ኣስላም ኮይኖም ነስላም ኣሕዋተን ብሓራም ይሓትወን። ተኸየሉ። ኣስላመይቲ ሓፍቱ እንዳፈለጠ ከይምርዓዋ ምናልባት ናይ ሓዳር ድልየት ወይ ድማ ወዲ ተባዕታይ ክትረክብ ትደሊ ኖርማል እዩ። ልክዕ ከምቲ ወዲ ተባዕታይ እታ ጓል ኣንስተይቲ ከማነይ ድልየት ኣለዋ፣ ስምዒት ኣለዋ ማለት እዩ። ነዚ ኩነታት ሪኦም ያዕኒ ረቢ ዘይፈርሑ ደቂ ተባዕትዮ ብሓራም ይሓትወን። ጠብዓን ዓላ ሓሰብ እቲ ጓል ኣንስተይቲ ከዓኒ ስጋብ ክንደየናይ ቁድራ ኣለዋ ነዚ ቻለንጅ እዚ ክመፃ እንከሎ ረቢ ፈሪሓ ሕራይ ኢላ ክትገድፎ ድያ፣ ወላ ኣብ ሓራም ክትወድቕ ድያ፣ ወላ ውስዋስ ክትበፅሕ ድያ፣ ወላ እንታይ ወላ እንታይ፣ ነስኣሉላህ ሰላማ። ስለዚ እቲ ቀንዲ ኣስላማይ ክሓትት ከሎ ልክዕ በቲ ረቢ ዝፈትዎ ረቢ ዘኸተቦ መንገዲ ገይሩ ክሓትት ደኣ ይግብኦ እምበረይ ብምሽጥር ክኸውን የብሉን። ንኣብነት ሕጂ ጠብዓን በዚ ሶሻል ሜድያ ዝመፀ ከዓኒ ኣብዚ መንጎ ደቂ ተባዕትዮ ደቂ ኣንስትዮ ዝርከብ ዘሎ ብዙሕ ኣሎ ማለት እዩ። እንድሕር ርኢናዮ እሱ ሓደ ካብቲ ዓቢ ጸገም ዝፈጥር ዘሎ ወላ ነቲ በዓል ሓዳር ወላ ንበዛዕ በዓል ሓዳር ዘይኮነ ማለት እዩ። ለኣኑ እዛ ሞባይል ናይ ባዕልኻ እያ፣ ማንም ዝሪኣ የብላን። ድላይካ ክትገብረላ ትኽእል፣ ምስ ድላይካ ክትራኸበላ ትኽእል፣ ድላይካ ክትዛረበላ ትኽእል፣ ኩሉ ነገር ማለት እዩ። ያዕኒ ሓንቲ ምን ኣልኣኸዋት ትብለኒ ማለት እዩ፣ በዓል ሓዳራ ማለት እዩ፣ ሰብኣያ ብዙሓት ጠብዓን እዚ ጠባይ እዚ ከዓ ናታ ጥራይ ዘይኮነሲ ኣብ ብዙሕ ዘሎ ማለት እዩ። እዛ ሞባይሉ ሲ እሳ እታ ሰበይቱ ኢላ መስለኒ። እታ ሞባይሉ እያ ሰበይቱ እምበር እታ ሰበይቱ ይኮነትን ሰበይቱ። ያዕኒ ነታ ሞባይሉ ኣብ ምንም ቦታ ኣይገድፋን እዩ፣ ኮዱ ኣይህባን እዩ። ጠብዓን ንሳ ሕጂ ከምኡ ክትሪኦ እንከላ ተሓቢኡ ክዛረብ ከሎ፣ ተሓቢኡ መሰጅ ክፅሕፍ ከሎ፣ ተሓቢኡ ገለ ክገብር ከሎ እሳ ቅሳነት ኣይትረክብን እያ እዚኣ ሰበይቲ። ለኣኑ ወላ እኮ ወላ ሓንቲ ዘይገብር እንድሕር ኮይኑ በዚ ከምዚ ዓይነት ተሰሩፍ ክስረፍ ከሎ ንሳ ክትውስውስ እያ። ኣኪድ ካልእ ሰበይቲ ኣላ፣ ኣኪድ ሓራም ይገብር ኣሎ፣ ወይ ኣኪድ ተመርዒ ኣሎ፣ ወይ ኣኪድ ገለ፣ በቃ ተረር እዩ ዝኣትዋ ንዓኣ። ንምንታይ? እንድሕር ኣብ ሓዳር ኮይኑ፣ እንድሕር ብትኽክለኛ ሓዳር ንሪኦ ኮይና ክንከባበር ኣለና። ምክብባር ሓደ ካብኡ ከዓኒ እሱ እውን ክሓብአላ የብሉን፣ ንሳ እውን ክትሓብአሉ የብላን ማለት እዩ። ሕጂ ግን እሳ ትጀሰሶ ወይ ድማ ኩሉ ነገር ዝገብሮ ይፍለጥ ማለት ዘይኮነ፣ ባዕሉ ከምኡ ዝሕብእ ምሽጥር ዘግብሮስ እንታይ ኣሎ ማለት እዩ? ኣኪድ ገለ ነገር ኣሎ ማለት እዩ። ስለዚ እዚ ንባዕሉ ዓቢ ሽግር ኣምፂኡ ዘሎ ሕጂ እቲ ሶሻል ሜድያ ብምሽጥር ምስ ብዙሕ ሰብ ክዛረብ ይኽእል፣ ምስ ብዙሕ ሰብ ክራኸብ ይኽእል ስለ ዝኾነ፣ ረብል ዓለሚን ግን ኣብዚ እንታይ ኢሉ? ወላ ትዋዒዱሁና ስረን ኢሉና። ብምሽጥር ጌርኩም ቆፀራ ምስኣተን ኣይትሓዙ፣ ኣይትራኸቡ። ወላ ተዕዚሙ ዑቅደተ ኒካሕ ሓታ የብሉቀ ልኪታብ ኣጀልሁ። ዓቕዲ መርዓ ክትገብሩ እንተደሊኹም ከዓ እቲ መዓልቲ ስጋብ ዝኣክል ክትፅበዩ ኣለኩም፣ ስጋብ ዝውድእ ትዒዳ ማለት እዩ። ወረደ ፊ ተፍሲር ኣልጀላለይን ከም ዝበልናዮ ኸ ከቀውሊ ልኢንሳን ኢነኪ ጀሚላ ማለት ክሓፅያ ከሎ ኢንዳይሬክት ከምኡ ይብላ ማለት እዩ። ወዓን ፋጢማ ብንቲ ቀይስ ቃለት أرسل إلي زوجي بطلاقي، قالت فشددت علي ثيابي وأتيت رسول الله صلى الله عليه وسلم فقال كم طلقك؟ قلت ثلاثا. قال فإذا انقضت عدتك فأذنيني. وفي رواية فأرسل إليها أن تستبقيني بنفسك. እዚኣ ፋጢማ ብንቲ ቀይስ ማለት እዩ። ምስ ተፋትሐት ንረሱሉላህ ሰለላሁ ዐለይሂ ወሰለም ሰብኣያ ምስ ፈትሓ ከይዳ ነጊራቶ ኢልዋ ማለት እዩ። እንድሕር ዒዳ ናሃትኪ ምስ ወዳእኺ ማለት እዩ፣ ንገርኒ ኢኺ ኢልዋ ማለት እዩ። ፈእዘኒኒ ንገርኒ ኢኺ ኢልዋ። وفي رواية فأرسل إليها أن لا تستقيني بنفسك، يعني ከምኡ ኢሉ መልእኽቲ ልኢኹላ። ولا عجب في تعريض الرسول صلى الله عليه وسلم بخطبة فاطمة بنت قيس لحبه أسامة بن زيد، فقد كانت رضي الله عنها من المهاجرات الأول وكان لها عقل وجمال. طبعا ረሱል ሰለላሁ ዐለይሂ ወሰለም ሕጂ ንዕኡ እዩ ለሚሕዋ ማለት እዩ። ንዓኣ ስለ ዝደለያ ኢልዋ እምበኣር ዒዳኺ ምስ ወዳእኺ ንገርኒ ኢኺ ኢልዋ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ተልሚሕ ገይሩላ ማለት እዩ። ንምንታይ? እዚኣ ፋጢማ ብንቲ ቀይስ ብጣዕሚ መልክዐኛ ነይራ። ቀይስ لحبه أسامة بن زيد، فقد كان رضي الله عنهما من المهاجرات، رضي الله عنها من المهاجرات الأولى، ካብተን መጀመርታ ሂጅራ ንሓበሻ ዝኸደት ማለት እያ። وكان لها عقل وجمال، ዓቕሊ ነይርዋ ማለት ለባም ነይራ፣ ሓንጎል ነይርዋ፣ ትሓስብ ነይራ፣ ምስኡ ከዓ መልክዕ ነይርዋ ማለት እዩ። ኩሉ ነይርዋ። ስለዚ وعن ابن عباس أنه قال في تفسير آية ولا جناح عليكم فيما عرضتم من خطبة النساء يقول الخاطب إني أريد التزوج ولوددت أنه يصير لي امرأة صالحة። ያዕኒ ክዛረባ እንከሎ እንታይ ይብል ማለት እዩ? ኣነሲ ክምርዓወኪ ደልየ፣ እቲ ታዕሪድ ማለት እዩ። ብክጥበት ፋጢማ፣ ዓፍወን፣ እብኒ ዓባስ ዝገለጾ ማለት እዩ። ولا جناح عليكم፣ ነቲ ሓጻያይሲ፣ ነታ ትሕጸ ሰበይቲ፣ ኣነ ንመርዓ ከም ዝደልየኪ ኢሉ ክገልጸላ ሽግር የብሉን። وقد أورد الطبري في تفسيره عدة روايات عن كيفية التعريض بالخطبة وهذه بعضها። ሕጂ ተፈላለየ መንገዲ ታዕሪድ ዝበሃልሲ፣ ያዕኒ ዳይሬክት ዘይኮነስ ኢንዳይሬክት ክነግራ እንከሎ ማለት እዩ፣ ይደልየኪ እየ ክብላ ከሎ ማለት እዩ፣ ታዕሪድ ማለት። وعن مجاهد يقول إنك لجميلة وإنك لنفاقة። لنفاقة ማለት كثيرة الخطاب، من نفقة المرأة كثرة خطابها። ያዕኒ ብዙሕ ሰብ ዝሓጽያ እንድሕር ኮይኑ ከምኡ ይብላ ማለት እዩ። እስኽሲ መልክዐኛ ኢኺ፣ ሓጸይትኺ ብዙሓት እዮም፣ ኣነ ይደልየኪ እየ ማለት እዩ ብኻልእ ኣባህላ። عن ابن عباس يقول إني لأحب امرأة من أمرها وأمرها ويعرض لها بالقول بالمعروف። ያዕኒ ብማዕሩፍ፣ ብፍሉጥ፣ በቲ ኩሉ ሰብ ዝፈልጦ ነገር ይልምሐላ ማለት እዩ። ኢንዳይሬክት ይዛረባ። وعن القاسم محمد يقول إني فيك لراغب وإني عليك لحريص وإني بك لمعجب وأشباه። ያዕኒ ኣብ እስልምናሲ ሓደ ሰብሲ ብጣዕሚ ደስ ኢልክኒ፣ መልክዐኛ ኮንኪ፣ ፈትየኪ፣ ክምርዕወኪ ደልየ ማለት ክልክል ኣይኮነን። ያዕኒ እዚ ርኢኹም ካብ ቀደም ዝነበረ ማለት እዩ። ንሕና ኣብዚ እዋን እዚ ከምኡ ኢሉ ሓደ ሰብ ከምኡ እንተኢልዋ ምናልባት ከምዚ ዋው ሓራም ዝገበረ ነገር ኮይኑ ይውሰድ። ጥራይ ንይኡ ደኣ ሰሊም ይኹን እምበረይ፣ ትኽክለኛ ድልየት ደኣ ይኹን እምበር፣ ዓፎን ኢሪቴት ጌራትኒ ትዘብል ስለ ዘላ። ኦኬ፣ ሕጂ ተቃጢላ ኣላ መስለኒ። ያዕኒ ሓቂቀተን الإسلام سبحان الله دين الواقع እዩ። በቃ ናይቲ ኩነታት ኣብ ዝኾነ ቦታ ዝርከብ ኩነታት ስለ ዝፈልጥ ረብል ዓለሚን፣ ረሱል ዐለይሂ ሰለም የርእየና እቲ ሱና፣ ኢኑ ሓደ ሰብ ደስ ኢላቶ ክገልጽ ከም ዝኽእል፣ ላኪን ገረዱ ሸሪፍ ክኸውን ኣለዎ። ንይኡ ድልየቱ ንምንታይ እዩ? ንመርዓ ንሓዳር ደኣ እምበረይ ንጸወታ፣ ንዕርክነት፣ ንተጻዊቱላ ክኸይድ ገለመለ ኣይኮነን ማለት እዩ። ስለዚ እንድሕር ፍዕለን ሸሪፍ፣ ኢንሳን ሸሪፍ እንድሕር ኮይኑ፣ ንሸረፍ ይሓትት ማለት እዩ፣ ንመርዓ ይሓትት። ስለዚ ከምዚ ኢሉ ይዛረባ ማለት እዩ። ሕጂ ንሕና ኣብቲ ናይ ዲን ክነግሩና ከለዉ እቶም ዑለማ ሓቂቀተን ክዕልሙ ከለዉ ከምስታት ነገር ኣይብሉናን እዮም። ኩሉ ሰብ ጥራይ ያዕኒ ዝኾነ ነገር ተሓቲቱ ከማን ብጀካ ኣሎ እንዶ ከምዚ ብወለዲ መጺኦም ክሓቱ ከለዉ ጥራይ ዳ እዩ ከምዚ ቅቡል ዝገብሮ እምበር ከምዚ ዳይሬክት ሓደ ሰብ ንዓኣ ክሓታ ከም ዝኽእል ኣይገልጾ። እዚ ግን ኣሓዲስ ሰሒሓ እዩ ኣብ ሱና ዘሎ ማለት እዩ። ደዒፍ ሓዲስ ከማን ኣይኮነን። ኩሉ ብዚ መጽሓፍ እዚ ዘሎ ኣሓዲስ ሰሒሓ ብዛዕባ እዚ ጉዳይ ይዛረብ ማለት እዩ። وعن السندي قال أن يدخل فيسلم ويهدي إن شاء ولا يتكلم بشيء። ያዕኒ ሓታ ተደልዩ ከማኒ ከይዱ ጥራይ ሃድያ ሒዙላ ይህባ። ያዕኒ ጊፍት ሒዙላ ይኸይድ። ስብሓንላህ ይገርመካ እዩ። ጊፍት ይህባ፣ ያዕኒ ብማዕና ደልይዋ ከም ዘሎ ወላ ተዘይተዛረበ። ስለዚ ይርዳኣ ማለት እዩ። እሱ ከኣ ደልይዋ ከም ምዃኑ፣ ንምሓዳር ንክመርዓዋ ደልዩ ከም ምዃኑ። ለኣኑ እዚኣቶም ሙእሚኒን ብጀካ ብሓዳር ብኻልእ ነገር ኤክሲስተንት ኣይገብርን እዩ ኣብቲ ህይወቶም። ያዕኒ የለን ካልእ ነገር ሓሳብ ማለት እዩ፣ ብጀካ ብሓዳር መልክዕ ተዘይኮይኑ። ስለዚ ሃድያ ሒዙ ክመጽእ ይኽእል፣ ከይተዛረባ ማለት እዩ። وعن سكينة بنت حنظلة قالت دخل علي أبو جعفر محمد بن علي بن الحسين وأنا في عدتي فقال፣ እዚኣ ኸኣ ትሕክያ ኣላ። ኣብ ዒዳ ከለኹሲ መጺኡ ሓቲታ ኢሉኒ፣ يا ابنة حنظلة أنا من علمت قرابتي من رسول الله صلى الله عليه وسلم وحق جدي علي وقدمي في الإسلام، فقلت غفر الله لك يا أبا جعفر، أتخطبني في عدتي وأنت يؤخذ عنك؟ فقال أو قد فعلت؟ إنما أخبرتك بقرابتي من رسول الله صلى الله عليه وسلم وموضعي. جميل جدا حقيقة والله العظيم ደስ ይብለካ። ያዕኒ እንታይ ኢልዋ ማለት እዩ? ንሳ ኣብ ዒዳ እያ ዘላ። ኣብ ዒዳ ስለ ዘላ እሱ ኸኣ ዕልሚ ዘለዎ ፍልጠት ዘለዎ እዩ ኢሉ እንታይ ኢልዋ መጺዋ ንዓኣ? እዚኣ ሱከይና ብንት ሓንዘላ እያ ኢልዋ። ኢላ دخل علي أبو جعفر ክምርዓዋ ስለ ዝደለየ እዩ። እንታይ ኢልዋ ማለት እዩ? እሱ መጺኡ፣ ኣነ ኣብ ዒዳ እንዳሃለኹ እየ ኢላ። يا ابنة حنظلة ኢልዋ። ኣንቲ ጓል ሓንዘላ፣ أنا من علمت قرابتي፣ ናተይ ዝምድና ምስ ረሱል ሰለላሁ ዐለይሂ ወሰለም ትፈልጥዮ ኢኺ። ወኣባሓጎይ መን ምዃኑ ኸኣ ትፈልጢ ኢኺ። ወእስልምና ካብ ዝኣቱ ኸኣ ክንደይ ከም ዝገበርኩ ትፈልጢ ኢኺ። ሕጂ እንታይ ኢላቶ ማለት እዩ? ረቢ ሳምሕካ፣ ዓፉ ይበለካ ረቢ። غفر الله لك يا أبا جعفر። ኣንታ ኣበ ጃዕፈር፣ ኣብ ዒዳ ከለኹ ዲኻ ትሓጽየኒ ዘለኻ ኢላቶ። ኣነ ብዕዳ እንዳሃለኹስ እሞ እስኻ ካባኻ ብዙሕ ሰብ ዝመሃርሲ ንስኻ ንዓይ ከምኡ ኢልካ ትሓተኒ ኢላቶ ማለት እያ። ኢልዋ ኣነ እኮ ንረሱል ሰለላሁ ዐለይሂ ወሰለም፣ ዝምድና ከም ዘለኒ ምስ ረሱል ሰለላሁ ዐለይሂ ወሰለም እየ ዝነግረኪ ዘለኹ እምበር ካልእ ወላ ሓንቲ ይበልኩኹን ኢልዋ። ርኢኹም እቲ ስማርትነት ርኢኹሞ ዶ ንኢ ከመይ ከም ምዃኑ፣ ብኢንዳይረክት ገይሩ ሓቲትዋ ማለት እዩ። بقرابتي من رسول صلى الله عليه وسلم وموضعي. وقال أبو بكر፣ ሕጂ እዚ እንታይ እዩ? ኣብ ዒዳ እንዳሃለወት እያ። ሰብኣያ ሞይትዋ ድዩ? ሰብኣያ ተፋቲሓ ድያ? መጺኡ ይሓታ ኣሎ ማለት እዩ። ግን ዳይረክት ዘይኮነ ኢንዳይረክት። እሳ ከኣ እቲ ዕልሚ ከም ዝነበሮም ኩላቶም ረእይዎ። ጓል ኣንስተይቲ ኣስላመይቲ ብዛዕባ ዲና ስጋብ ክንደየናይ ትፈልጥ። ብዛዕባ እዚ እኳ ክንዛረብ እንድሕር ኢልና፣ ጓል ኣንስተይቲ ሲ ናታ መሰላ፣ ናታ ግዴታኣ ክንደየናይ ትፈልጥ ነይራ። ያኸ ዓሊማት እዚኣተን ረእይወን። ኣብዚ እዋን እዚ ይምክን ወዲ ተባዕታይ ከማን ከምቲ ናተን ዕልሚ ዘለዎ የለን። ስለዚ እንድሕር እቲ እስላማይ፣ እታ ሰበይቲ ወላ እቲ ሰብኣይ ነናቱ ዕልሚ እቲ ዝግዴትኡ እንድሕር ፈሊጡ፣ ኩሉ ነገር ገደቡ ሒዙ፣ መንገዱ ሒዙ ጽቡቕ ይኸይድ ማለት እዩ። ሕጂ ኣብዚ እዋን እዚ ከምዚ ገይሮም ተንሰምዕ ነርና ንሕና፣ ዋእ፣ በቃ ክንደይ ክዝረብ ነይሩ። ርኢኹሞ ዶ ንኢ? ኣብ ዒዳ እንዳሃለወት ሓቲትዋ፣ ዘይሓፍሩ፣ እሞ እዚኣቶም ከኣ ንኢ ዕልሚ ኣለና ከኣ ይብሉ፣ እሞ እዚኣቶም ከኣ ከምዚኦም ዝብሉ እንኮ ይበሃል ማለት እዩ። لكن الإسلام لم يمنع ذلك፣ ኣይከልከለን። ኣነ ሕጂ እዚ ከምዚ ኢለኩም ከኣ ንኢ እንደገና ከድኩም ከኣ ከምዚ ኢላትና፣ የጁዝ እሞ ከምዚ ክንገብር ኢና ከኣ ኢልኩም ብናተይ ከይትጥቀሙ። ኣነ ፈትዋ ኣይኮንኩን ዝህበኩም ዘለኹ። ላኪን እዚ ኣብ እስልምና ዝፍቀድ ምዃኑ እዚ ዝገልጸልና፣ ሱብሓነላህ፣ ኩላትና ክንፈልጦ ዝግብኣና ማለት እዩ። وقال أبو بكر بن العربي في تفسير التعريض بالخطبة። ሕጂ ኣብዚ تعريض في الخطبة ኢና ዘለና። وقد روي عن السلف فيه كثير، جماعة عندي يرجع إلى قسمين، الأول أن يذكرها للولي يقول لها لا تستبقني بها، الثاني أن يشير بذلك إليها دون واسطة، فإن ذكر ذلك لها بنفسه ففيه سبعة ألفاظ، الثالث أن يقول لها إنك لجميلة وإن حاجتي في النساء وإن الله لسائق إليك خيرا، والذي مال إليه مالك أن يقول إني بك لمعجب ولك محب وفيك راغب። ዋድሕ ዝኾነ፣ ግልጽ ዝኾነ፣ ያዕኒ ኣነ ይደልየኪ እየ ማለት፣ እቶም ዑለማ ተፈላለየ መንገዲ ክትብል ይኽእል ኢሎም ድዮም፣ ግን እቲ ማሊክ ንኣብነት ዝበሎ፣ والذي مال إليه مالك፣ ያዕኒ ኢማም ማሊክ ማለት እዩ፣ أن يقول إني بك لمعجب ولك محب وفيك راغب፣ ኣነ ንዓኺ ደስ ኢልክኒ ኣለኹ፣ ርእየኪ፣ ስለ ዝረኣያ እዩ፣ ደስ ስለ ዝበለቶ ማለት እዩ። وفيك معجب፣ ደስ ኢልክኒ፣ ወፈትየኪ ወክምርዓወኪ ደልየ፣ وإني بك لراغب፣ ደልየኪ ኣለኹ ማለት እዩ። ስለዚ وفيك راغب، وهذا عندي أقوى التعريض وأقوى وأقرب إلى التصريح። ያዕኒ እዚ ታዕሪድ እዚ ግልጽ ዝኾነ፣ ዳርጋ ናብቲ ይደልየኪ እየ ዝብልሲ ግልጽ ዝኾነ ማለት እዩ። ኣለኹም ዶ ንኢ? ከመይ ትሰምዑኒ ኣለኹም? ኦኬ። ሕጂ ኣብ ምንታይ በጺሕና ወዲእና ማለት እዩ? التعريض للخطبة፣ ንሕጸ ኣብቲ ዕዳ ግዜ ሰበይቲ ክትከውን ከላ ሓጻያዩ እንድሕር መጺኡ ብኸመይ ገይሩ መልክዕ፣ ብዙሕ መቸም ተማሂርና፣ ወላ ብግልጺ ደስ ከም ዝበለቶ ክገልጽ ከም ዝኽእል፣ ሃድያ ሒዙ ክመጽእ ከም ዝኽእል፣ ሰብ ክልእኽ ከም ዝኽእል፣ ወይ ንቤተሰባ ከይዱ ከኣ ንኢ እንታይ ይብል ማለት እዩ? ዕዳኣ ምስ ወደአትሲ ደላያ ኣለዋ ወይ ድማ ኣነ ይደልያ እየ፣ ንዓይ ንገሩኒ፣ ንኻልኣይ ተሃቡለይ፣ መሰለን ከምኡታት ክብል ይኽእል ማለት እዩ። ወላሂ ብጣዕሚ ዕድለኛታት እየን ናይ ቀደም ኣንስቲ። ብርግጽ እሳተን ጥራይ ዘይኮነ ኣዴታትና እውን ይነግራና ነይረን። ስብሓንላህ ወላሂ፣ ይብላ ነይረን፣ ሓንቲ ሰበይቲ ተተፋቲሓ ኣይትጸንሕን እያ። ዕዳኣ ምስ ወደአት ኣይትጸንሕን እያ። ኩላቶም ሰብኡት እዮም ዝጓየዩላ። ደሓር ከኣ ከምዚ ናይ ሎሚ እቶም ዓበይቲ ሰብኡት፣ ያዕኒ ንበል ተፋቲሖም ክምርዐው ከለዉ ንእሽተይ ቆልዓ ጓሎም ኣየምጽኡን ነይሮም ቀደም። ነተን ተፋትሓ ንዐን እዮም ዘምጽኡ። ንምንታይ? ተመክሮ ኣለዋ፣ ማይ ዝሰተየት እያ፣ ወላ መንእሰይ እውን ክትከውን ትኽእል እንድያ፣ ግን ሓዳሽ ዘይተመርዐወት ኣየምጽኡን እዮም። ምኽንያቱ ኮንፊደንስ ነይርዎም እቶም ሰብኡት፣ ወላ ኣቦታትና። ሕጂ እኮ ኣብዚ እዋን እዚ እቶም ሰብኡት ምስታ ሰበይቲ ክፋታሕ ከሎ ኣረጊት ሰብኣይ ንባዕሉ ብ30 ዓመት ትንእሶ ቆልዓ የምጽእ። እንታይ ክትገብሩ? እንታይ ክገብራ እዚኣ? እንታይ ክትገብረሉ? እሱ ጥራይ ሰብኣይ ስለ ዝኾነ እዩ። ማዕለሽ ኣነ ብዙሕ ግዜ ናይ ሰብኡት ይዛረብ ኣለኹ፣ ሳምሑኒ። ላኪን እቲ ዋቅዕ ዘሎ ይዛረብ ዘለኹ። ሕጂ እታ ጓል ኣንስተይቲ ንሓዳር ደልያ ድያ፣ ንጠቕሚ ደልያ ድያ፣ ንካብቲ ዓዲ ዘላቶ ክትወፅእ ደልያ ድያ፣ ኤሮጳ ክትኣቱ ደልያ ድያ፣ ካልእ ዝተፈላለዩ ምክንያት ሕራይ ክትብሎ ትኽእል እያ። ወዲ ተባዕታይ ከዓ ወላ ወዲ 80 ዓመት ኮይኑ ክወልድ ይኽእል እዩ። ላኪን እቲ ናብራ ተካፉእ፣ ኣብ ተካፉእ ክንመፅእ እንዲና፣ ኣብ ተካፉእ ዝብል ነጥቢ ድማ ኣሎ። እሱ እንታይ እዩ? ክልቴኻ ሲ ብምንታይ ትጋጣጠም? ምክንያቱ እቲ ሃደፍ ነቲ ሓዳር ንክልቲኡ ዘዕግብ ሓዳር ክኸውን ስለ ዘለዎ ማለት እዩ። እዚ ንባዕሉ 30 ዓመት ዕድመ ማለት ናይ ሰለስተ ጀነሬሽን ኣብ መንጎ ሰብኣይን ሰበይትን ኣሎ ማለት እዩ። ሕጂ ንሱ ከመይ እዩ ዝደልያ? እሱ ከምቲ ናቱ ዕድመ ክደልያ እዩ፣ ንሳ ከዓ ከምቲ ናቱ ዕድመ ክትደልያ እያ። ኣብዚ ግርጭት ይመፅእ። ወላ ጨጉሩ ጸሊም ተለኸዮ ቆልዓ ክኸውን ኣይኽእልን እዩ። ወዲ 20 ዓመት፣ ወዲ 30 ዓመት ክኸውን ኣይክእልን እዩ። ፈብታሊ እዚ ሓደ ካብቲ ዓብዪ ሽግራት ዘጋጥም ዘሎ ማለት እዩ። ኣብቲ ናይ ከፋኣ ክንመፅኦ ኢና ንሱ እንሻ ኣላህ ተዓላ። ሕጂ ግን ኣብ እንታይ ነጥቢ ኣለና ማለት እዩ? ኣሩእያ ዕንደ ልክጥባ። ሕጂ ከዓ ኣብ እስልምና ዝሓፅያ ሰበይቲ እንታይ ኢሉ? ወላሂ ብጣዕሚ ፅቡቕ። ባረከላህ ፊክ፣ ጀዛከላህ ኸይር። ኦኬ። ኣለኹም ምሳይ ማለት እዩ። ሕጂ ከዓ ሕፀ ከመይ እዩ ዝፍቀደና? ኣብ ምርኣይ ከዓ፣ ኣብ ምርኣይ ድማ። ኣብ ምርኣይ ሕጂ عن سهل بن سعد أن امرأة جاءت لرسول الله صلى الله عليه وسلم فقالت: يا رسول الله، جئت لأهب لك نفسي. فنظر إليها رسول الله صلى الله عليه وسلم فصعد النظر إليها وصوبه ثم طأطأ رأسه. ረሱል ሰለላሁ ዐለይሂ ወሰለም ሓንቲ ሰበይቲ መፅያ እንታይ ኢላቶ? ያ ረሱሉላህ፣ ኣነ ነብሰይ ንዓኻ ክበካ ደልየ። ብማዕና እንታይ ማለት እዩ? ተመርዓወኒ ማለት እዩ ብካልእ ኣባህላ። ረሱል ሰለላሁ ዐለይሂ ወሰለም ኣፀቢቑ ጠሚትዋ፣ ርእይዋ። ያዕኒ ሰወባ፣ ሰወባ ማለት ሲ ሰወባ፣ فصعد النظر إليها وصوبه። ኣፀቢቑ ጠሚትዋ ማለት እዩ ረሱል ሰለላሁ ዐለይሂ ወሰለም። ምክንያቱ ንመርዓ ንሕፀ ስለ መፅያ ስለ ዘላ ናይ ግድን ኣፀቢቑ ክሪኣ ኣለዎ። ስለዚ ክትሓፅያ ዝደለኻ ሰበይቲ ናይ ግድን ክትሪኣ ኣለካ ማለት እዩ። ثم طأطأ رأسه፣ ድሕሪኡ መጠረሽኡ ድንን ኢሉ ማለት እዩ። وأورد البخاري هذا الحديث في باب النظر إلى المرأة قبل التزويج. ሰበይቲ ትምርዓዋ ናይ ግድን ክትሪኣ ኣለካ። ሕጂ ንኣብነት ብስእሊ ብገለ ይለኣኣኽ ማለት እዩ። ወይ ድማ ሕጂ በዚ ዝርከብ ዘሎ ብፌስቡክ ወይ ብቪድዮ ትረኣኣይ ማለት እዩ። ይርከብ እዩ ማለት፣ ክዕወተሉ ሰብ ንኽእል እዩ። ዳርጋ ለኣኑ ቪድዮ ክትረኣይ ከለኻ ዳርጋ ምረኣኣይ እንዲ ዝኸውን፣ ግን ሙሉእ ሙሉእ ምረኣይ ኣይከውንን እዩ። ምክንያቱ ብሙሉእ ምረኣኣይ ክህልው ክኽእል ኣለዎ። መታን ፅባሕ ንግሆ ከይትስንብድ ከይትጠዓስ ማለት እዩ። እታ ሰበይቲ እውን ከይትስንብድ፣ ከምዚ ድመስል ኣብ ስእሊ ካልእ፣ ኣብ ኣካል ካልእ ክትሪኦ እንከላ፣ ወይ እሱ ከዓ ኣብ ስእሊ ክሪኣ ከሎ ካልእ፣ ወ ኣብ ኣካል ካልእ ክትሪኦ እንከላ፣ ያዕኒ እቲ ናይ ግድን እኳ ወላ መሓባ ተዘይተተራኸበ ቅድሚ ሕፀ ማለት እዩ፣ እቲ ናይ ግድን እንታይ ሽሙ ከምዚ ምቅድዳው ወይ ድማ ምድልላይስ ክህሉ ኣለዎ ብመጠኑ ማለት እዩ። ምክንያቱ ሓዳር ማለት ብጣዕሚ ኢንቲም ሪሌሽን ስለ ዝኾነ፣ ቀረባ ሪሌሽን ስለ ዝኾነ፣ ብጣዕሚ ከቢድ እዩ ዘይትደልዮ ሰብ ክትምርዖ። መቸም ከይፈተኻ ትምርዖ ሰብኣይ ብሕልፊ ንጓል ኣንስተይቲ ወላ ንወዲ ተባዕታይ ኣኪድ፣ ኣነ ብናይ ጓል ኣንስተይቲ ክግምግሞ እንድሕር ኮይነ፣ ናይ ወዲ ተባዕታይ ከዓ ንኢ፣ ዓፎን ክዕሪ ኣለኒ እዚኣ ማዕይ ስምሑኒ። ትሓይሽ መስለኒ። ኦኬ፣ ሪተት ጌራትኒ፣ ምክንያቱ እንዳወደቐት ስለ ዝኾነት፣ ማለሽ ኣስፍ። እቲ ወዲ ተባዕታይ ይኹን እታ ጓል ኣንስተይቲ ትኹን ሲ ብዘይ ድልየት፣ ብዘይ ምቅድዳው ክትምርዓው ከለኻ፣ እንታይ ዓይነት ናብራ ይኸውን? ፍጹም ጽቡቕ ናብራ ክኸውን ኣይክእልን እዩ። ስለዚ እቲ ኣሳስ ናይ ግድን፣ ያዕኒ፣ ተዋጂህካ ትቀዳደወሉ ክኸውን ከሎ ዝበለጸ ይኸውን ማለት እዩ። وقال الحافظ ابن حجر: قال الجمهور: لا بأس أن ينظر الخاطب إلى المخطوبة. قالوا: ولا ينظر إلا إلى غير وجهها وكفيها. وقال الأوزاعي: يجتهد وينظر إلى ما يريد منها إلا العورة. وقال ابن حزم: ينظر إلى ما أقبل منها وما أدبر. وعن أحمد ثلاث روايات: الأولى كالجمهور، والثانية ينظر إلى ما يظهر غالبا، والثالثة ينظر إليها متجردة. وقال الجمهور أيضا: يجوز أن ينظر إليها إذا أراد ذلك بغير إذنها. وعن مالك رواية يشترط إذنها. ሕጂ እቲ ምርኣይ ጠብዓን ተፈላለየ ርእይቶ እዩ ዘሎ። ገጻን ኢዳን ክሪኣ ይኽእል እዩ፣ ወይ ድማ ሙሉእ ብሙሉእ ክሪኣ ይኽእል እዩ። ብፍቓዳ ወይ ብዘይ ፍቓዳ ማለት ቀደም ከምዚ ሕጂ እቲ ዝሓፀካ ዝመፅእ ቀደም ከመይ ነይሩ ተሓቢኡ ይርአካ ማለት እዩ። ኣብ መርዓ ድዩ፣ ኣብ እንዳ መሓዛኻ ድዩ፣ ኣብ እንዳ ጎረቤት ድዩ፣ ወይ ድማ ተማኺሩ ምስ ሰባት እስከ ፀውዕዋ እሞ ንኢ ክሪኣ ኣነ ይብል። ከምኡታት ብዙሕ ተፈላለየ ሲስተም ይጥቀም ማለት እዩ። ብከምኡ መልክዕ ይሪኣ ማለት እዩ። ኣቕዋል እቲ ገፃን ኢዳን ክሪኣ ዝፍቀድ ይብል። ገሊኦም ከዓ ኩሉ ነብሳ ክሪኣ ይኽእል። ኩሉ ነብሳ ክንርኢ ከለና ሲ ክንብል ከለናስ ያዕኒ ሙሉእ ሙሉእ ማለት እዩ። ተኸዲና እንከላ ኣብ ደገ እንዳኸደት ድዩ ወላ ኮፍ ኢላ ድዩ ወላ ገለ ይሪኣ ማለት እዩ። ገሊኦም ክትፈቕደሉ ኣለዋ ንሳ፣ ገሊኦም ከዓ ብዘይ ፈቓደ። وعن أبي هريرة قال: كنت عند النبي صلى الله عليه وسلم فأتاه رجل فأخبره أنه تزوج امرأة من الأنصار، فقال رسول الله صلى الله عليه وسلم: أنظرت إليها؟ قال: لا. قال: فاذهب فانظر إليها، فإن في أعين الأنصار شيئا. ረሱል ሰለላሁ ዐለይሂ ወሰለም ሓደ ሰብኣይ መፂዎ ኢልዎ፣ ኣነ ተመርዕየ፣ እንታይ ኢልዎ? رجل فأخبره أنه تزوج امرأة፣ ተመርዕየያ ኢልዎ። ርኢኻያ ዶ ኢልዎ ረሱል ሰለላሁ ዐለይሂ ወሰለም። ኣይረኣኽዋን ኢሉ። እምበኣር ኪድ ረኣያ እንደገና ኢልዎ። ምክንያቱ ኣብዞም ናይ ኣንሳር፣ من الأنصار، فقال: انظر إليها، قال: لا، ኖ ምስ በለ ማለት እዩ። فاذهب إليها فإن في أعين الأنصار شيئا። እንታይ ማለት እዩ? سعد النظر إليها وصوبه، بمعنى في أعين الأنصار شيئا. قال: المراد بالشيء صغر العين، وقيل المراد صفراء أو زرقاء። ማለት ሲ እታ ሰበይቲ ዝኾነ ነገር ደስ ዘይብሉ ነገር ከይረክብ ደሓረይ ከይዱ ክርኢ ከም ዘለዎ ነጊርዎ ማለት እዩ። وعن المغيرة بن شعبة أنه خطب امرأة فقال النبي صلى الله عليه وسلم: انظر إليها فإنه أحرى أن يؤدم بينكما. ኩሉ ግዜ ረሱል ዐለይሂ ሰለም ረኮመንድድ ዝገብር ዝነበረ ነታ ክትምርዓዋ ዝደለኻ ሰበይቲ ኪድ ረኣያ፣ ለኣኑ ትሱ እቲ ዝበለጸ ማለት እዩ። وعن أبي حميد الساعدي قال: قال رسول الله صلى الله عليه وسلم: إذا خطب أحدكم المرأة فلا جناح عليه أن ينظر إليها إذا كان إنما ينظر إليها لخطبة وإن كانت لا تعلم. ያዕኒ ንክሓፅያ ሓሳብ እንድሕር ኣለዎ ኮይኑ ሲ ክሪኣስ ወላ ንሳ ኣይትፍለጥ ሽግር የለን ኢሉ ማለት እዩ። وعن جابر ቀፂሉ እንታይ ኢሉና? إذا خطب أحدكم المرأة فإن استطاع أن ينظر منها إلى ما يدعوه إلى نكاحها فليفعل. قال: فخطبت جارية فكنت أتخبأ لها حتى رأيت منها ما دعاني إلى نكاحها وتزوجتها. ሕጂ እንታይ ኢሉ ማለት እዩ? እዚ ከዓኒ እዚ عن جابر እዚ ዝገልጸልና ዘሎ ረሱል ሰለላሁ ዐለይሂ ወሰለም እንድሕር ትምርዓዉ ደሊኹም ሲ ረኣይዋ ጸቢቕኩም እታ ትምርዓዋ ኢሉና። ሕጂ ሓንቲ ጃርያ ነይራ፣ ሓንቲ ቆልዓ ነይራ፣ ክምርዓዋ ደልየ ሲ ተሓቢኤ ምስ ረኣኽዋ ደስ ዝብለኒ ነገር ኣብኣ ምስ ረኣኹ ተመሪዐያ ኢሉ። ስጋብ ከምዚ ማለት እዩ ዝገልጸልና። ብዙሕ ኣምሲላታት ኣሎ፣ ላኪን በዚ ምሳሌታት እዚ ክኣኽለና ይኽእል እዩ። نحب أن نلفت الانتباه إلى أنه لا حرج على المرأة أن تتزين الزينة الظاهرة تمهيدا لخطبتها، بل أن الشرع الشريف يقرر ما هو أكثر من رفع الحرج، إنه يستحسن لها الزينة الظاهرة في عامة أحوالها، ويتأكد هذا الاستحسان إذا كانت تتعرض للخطبة. ሕጂ ክትሕፀ እንድሕር ኮይና፣ ሕፁያት እንድሕር ክመፅዋ ትደሊ ኮይና፣ ናይ ግድን ኤሌጋንት ክትከውን ኣለዋ ማለት እዩ። ያዕኒ ብዙሕ ሰብ ኣስላማይ ኮይኑ ሲ ወይ ኣስላመይቲ ጓል ኣንስተይቲ ኮይና ሲ ሕማቕ ኣካዳድና ክትክደን ኣለዋ ኢሉ ይወስዶ። ያዕኒ እቲ ሕማቕ ኣካዳድና ሲ ያዕኒ ከምዚ ናይ ኢማን ምልክት ወይ ድማ ናይ ሰላሕ ምልክት ጥራይ ይገብሮ ይወስዶ ሰብ ማለት እዩ። ወይ ያዕኒ እቲ ቃል ጌጋ ቃል ክጥቀም ኣይደልን። ያዕኒ ደስ ዘይብል ኣካዳድና እንድሕር ኮይኑስ ያዕኒ ሰብኡት መታን ከይጥምትዋ ኢሉ። ከምኡ ዝበሃል ነገር የለን። إن الله جميل ويحب الجمال። ያዕኒ ዝኾነ ነገር ወላ ንሰብኣይ ወላ ንሰበይቲ በቲ ሸርዒ ዝፈቐዶ ኣካዳድና ጽቡቕ ክዳን ምኽዳን ኣይክልክልን እዩ እስልምና ማለት እዩ። ቀንዲ እቲ ሸርጢ ክመልእ ኣለዎ ማለት እዩ። እታ ጓል ኣንስተይቲ ትኽደኖ እውን እቲ ኮንዲሽን ወይ ድማ እቲ ሸርጥ ናይ ኣካዳድና እንድሕር ኣማሊኣ ኮይና ሕማቕ ተኸዲና ትውፃእ ዝብል የለን ማለት እዩ እስልምና። ሕጂ እንታይ ይብል ኣሎ? ኣብቲ ክትሕፀ ከዓኒ እንታይ እዩ ዝበሃል? ኣፀቢቑ ዝበለፀ ከዓኒ እንዲዮም ተኸዳዲና ፀቢቓ ክሪኣ ኣለዋ ማለት እዩ። ለኣኑ እንድሕር ፀቢቓ ሪእዋ እዩ ክሓፅያ ዝደሊ ማለት እዩ። ወኢላ ዓመተን ዕሙመን ከማነይ ሕማቕ ኮይና ትውፃእ ኣይብልን። እዚ ክንብል ከለና ግን ከምዚ ሕጂ ዘመናዊ ኮይኑ ዘሎ ስቕ ኢልካ ሸርዒ ዘይፈቕዶ ማለተይ ኣይኮነን። ኣብቲ ሸርዒ ዝፈቕዶ ኣብቲ ኣርባዕተ መኣዝን ናይ እስልምና ዝብሎ ካብኡ ከይወፀኻ እስልምና ኣይኽልክልን እዩ። ለኣኑ እስልምና ፅርየት ይፈቱ። ያዕኒ النظافة من الإيمان ኢሉና ንኣብነት። ሰብ ፅፉፍ፣ ጽሩይ፣ ኣካዳድንኡ ጽቡቕ፣ ኤለጋንት ክኸውን ከሎ፣ ዓይኒ ነቐደም ከማን ትጸግብ። እንኳን ዶ ኣብ ሰብ ትሪኦ ክትሓጽያ፣ ክትምርዓወካሲ፣ ኣብ መግቢ ኣቀራርባ ንባዕሉ፣ ንኣብነት ብጣዕሚ ተሸሊሙ፣ ኣጸቢቑ ሰብ ከቕርበልካ ከሎ መግቢ ወይ ድማ ሰበይትኻ ክተቕርበልካ ከላ፣ ጋና ከይበላዕካዮ ከለኻ ዓይንኻ ይጸግብ። ተዘይኑ ተሸላሊሙ ክትሪኦ ከለኻ፣ ነታ ከብድኻ ከማነይ። ፈማ ባሉካ ንሰበይትኻን ሰብኣይካ ማለት እዩ። ሰብኣይ ክሓጺ መጺኡ፣ ንኣብነት ሕጂ ብሕልፊ እዚኦም ሙተደይኒን ዝበሃሉ፣ ስቕ ኢሎም ዝርግርግ ዝበለ ተኸዲኖም መጺኦም ጓል ክሓጺ ይመጹ። ያዕኒ እንታይ እሞ ደስ ክብላ እታ ጓል? ዲን ኣለካ ማዕለሽ፣ ጽቡቕ። ላኪን ዲን ኣለካ ማለት ግን ኣይትጸብቕ፣ ኤለጋንት ኣይትኹን፣ ኣይትከደን። ብሕልፊ መንእሰይ ኮይኑ፣ ሸባብ ኮይኑ፣ ሸባብ ክመስል ኣለዎ። ስለዚ እዚታት ከማነይ ብዙሕ ክንእረም ይግብኣና ማለት እዩ። ኣብ መንጎ፣ ብዛት ኣብቶም መንጎ ሙተደይኒን ዝበሃሉ ማለት እዮም። ያዕኒ፣ ፍልይ ዝበለ ኣካዳድና ከርእዩ ይደልዩ፣ ከርእያ ይደልያ፣ ዓላ ኣሳስ ንሕና ሙተደይኒን ኢና፣ ከምዚ ኢማን ኣለና፣ ሰላሕ ኣለና ዝብል ዓይነት ንምርኣይ ዝኣክል ማለት እዩ። እዚ ከኣ እስልምና እቲ ቀንዲ ኣብቲ ኣኽላቕን ኣብቲ ተግባርን ኣብቲ ሙዓመላትን ኣብቲ ጠባይን ኣብቲ ሓዳር ሽግር ዘርክብ ዘሎ እዩ እቲ ተደዩን። ሓደ ሰብ ይቐርእ፣ ይሰግድ፣ እንዳሰገድና ኩላትና፣ ላኪን ከምቲ ረብል ዓለሚን ዝበሎ፣ "ኢነ ሰላት ተንሃ ዓኒል ፋሕሻኢ ወልሙንከር" ዝብለና፣ ክኽልክለና ኣይከኣለን። እቲ ሰላትናሲ ናብ ጽቡቕ ክወስደና ኣይከኣለን። ካብ ሕማቕ ነገር ከርሕቐና ኣይከኣለን። ስለዚ እዚኦም ኣብቲ ዓስረ ሪሳላ ዝነበሩ ማለት እዮም። ኣብቲ ናይ ረሱል ሰለላሁ ዐለይሂ ወሰለም ዝነበሩ ግዜ ሰባት ከምኡ ይገብሩ ነይሮም ማለት እዮም። ወቀድ መረ ብና ኢሉ ኣብቲ ዝሓለፈ፣ ኣማ ወላሂ ለው ካነ ኡሳማ ጃርያ፣ ረሱል ሰለላሁ ዐለይሂ ወሰለም ኣብቲ ዝሓለፈ ዝበልናዮ፣ ሓለይቱሃ ወዘየንቱሃ ሓታ ኡንፊቁሃ። ረሱል ሰለላሁ ዐለይሂ ወሰለም ኢሉ፣ ኡሳማ ጓል ኣንስተይቲ ተዝኸውን ነይረሲ፣ ምሸላለምክዎ ነይረ፣ ምጸበቕክዎ ነይረ፣ መታን ሕጼ ክረክብ ወመመርዓኽዎ ነይረ ኢሉ ማለት እዩ። ስጋብ ክንደየናይ እቲ ወላዲ ከማነይ ንኸምኡ ንደቁ ንክደፋፈቕ ከም ዘለዎ፣ ንደቁ ጓል ኣንስተይቲ ይኹን ወዲ ተባዕታይ ይኹን። ከማ መረ ቢና ሓዲስ ሱበይዓ ብንት ልሓርስ፣ ፈለማ ተዓለት ሚን ነፋሲሃ ተጀመለት። ኣብ ዝሓለፈ እንድሕር ዝዝክሩ ኮንኩም፣ ሕርሲ ምስ ወደአት ማለት እዩ፣ ንሕፀ ዝሓፂዋ ንክትቀርብ ተሸላሊማ ማለት እዩ። ፊ ሪዋያ እክተሐለት ወክተደበት ወተሀየአት፣ ሒናኣ ገይራ፣ ኩሕላ ተኳሒላ ተቐሪባ ማለት እዮም ንክሓፂዋ። ያዕኒ ኣብ እስልምና ጓል ኣንስተይቲ ኩሕሊ ክትገብር፣ ፅሪቲ ክትከውን፣ ሒና ክትገብር፣ ካትም ክትገብር፣ በናጅር ክትገብር ኣይክልክላን እዩ፣ በቲ ሕዱድ ማለት እዩ። ለኣኑ ጓል ኣንስተይቲ እያ፣ ጓል ኣንስተይቲ ጓል ኣንስተይቲ ክትመስል ኣለዋ፣ ወዲ ተባዕታይ ኣይኮነትን። ፅፍራን ኣፃብዕታን ሒና ኩሉ ግዜ ክፍለ የብሉን ከማን። ካብቲ ወዲ ተባዕታይ ኣፃብዕቲ ክፍለ ኣለዎ ማለት። ንኣብነት ሕጂ እንድሕር ርኢናየን ደቂ ሱዳን ረኣይወን። ሱዳናውያን ኢደንን እግረንን ካብ ሒና ተፈልዩ ይፈልጥን። ወለድና ኩላተን ንሕና፣ ኣነ ኣደይ ዕድሚኣ ሙሉእ ኣነ ርእያ ኣይፈልጥን። ብዘይ ሒና ኢዳን እግራን ዕድመይ ሙሉእ ርእያ ኣይፈልጥን። ኣነ ቆልዓ ኮይነ ስጋብ ትመውት ረቢ ይርሓመላ ሒና ፈልያ ኣይትፈልጥን። ወስብሓንላህ እንታይ ትብል ነይራ ዝገርመኩም? ብሒና ሓዘን ክርከብ ከሎ ምሽ ኣብቲ ባህሊ ሒና ይገድፍኦ እየን። እንታይ ትብል ነይራ? ኣነ ክመውት ከለኹ መዓልቲ ብሒና ኣይትሕዘናለይ ትብል ነይራ። ኣነ ሒና ሰብ ሞይቱ ኢለ ሒና ኣይገድፍን ትብል ነይራ። ለኣኑ ንበልዕ ንሰቲ ኣለና፣ ሓዘን ብሒና ኣይኮነን። ስለዚ ሳምሓኒ ኣነ ሒና ክገብር እያ ትብል። ፍጹም ኣይትገድፍን ነይራ ካብ ኢዳ። ክዳውንታ ጽፉፍ፣ ኣካዳድናኣ ስብሓንላህ። ያዕኒ ንሕና ወለድና ክኽደና ከለዋ ክዳነን ነዊሕ ክዳን ተኸዲነን፣ ቅርጸን ኣይንፈልጦ፣ መቕናዓተን ብላዕሊ ምስ ገበራ፣ ነጸለአን ምስ ዘርጋሓ ኣበይ ይፍለጥ ነይሩ? እዚ ንባዕሉ እኮ ሱትራ ሒጃብ እዩ። በቲ ናይ ዓደን በቲ ናይ ባህለን ኣካዳድናን ይኽደና ነይረን፣ ግን ሱቱር ብሱትራ እየን ዝኸዳ ነይረን። ኩሕለን ኣይፈልያን፣ ቁናንአን ከ ኣይፈልያን። ጨጉረን ኩሉ ግዜ ምስ ተቆነናኣ፣ እዚ ናይ ጓል ኣንስተይቲ ምልክት ዚና ረቢ ዝፈቐደላ ትገብሮ ማለት እዩ። ወላሂ ፋሕሽያ ክትከይድ ወላ ሓሚቓ ክትከይድ ኣይበላን። ስለዚ እዚ እዩ እስልምና ዝመስል። ከም ዝብለና ዘሎ እዚኣ ሕርሳ ምስ ወደአት ወቲ ዕዳኣ ምስ ወደአት፣ ንፋሲሃ ተጀመለት ልልኹጣብ ንክሓፂዋ እክተሐለት ወክተደበት ወተሃየአት። ያዕኒ ኣንፈቀሃ፣ ያዕኒ እቲ ናይ ዝገልጽ ማለት እዩ። أنفقها ማለት أزوجها ከምቲ ረሱል ዐለይሂ ሰለም ዝበሎ ማለት እዩ። ومن الزينة الظاهرة التي سبق مبحثها في الفصل الثامن፣ እቲ ናይ ብዛዕባ ዚና ከዓ زينة الوجه والكفين مثل الخاتم والكحل والخضاب فضلا عن زينة الثياب። ያዕኒ ኣብቲ ናይ ዚና ናይ ሕጃብ ክንዛረብ ከለና እንሻኣላህ ክነልዕሎ እንዲና ኣብ ዝሓለፈ ዝገልጾ ማለት እዩ። እንታይ ኢሉ? ሓደ ካብቲ ዚና ጓል ኣንስተይቲ ዝፍቀደላ ማለት እዩ፣ ኣብ ገጻን ኣብ ኢዳን ዝረአ ማለት እዩ። ከም ኻትም፣ ከም ኩሕሊ፣ ከም ሒና፣ ናይ ክዳን ኣከዳድና ከዓኒ ጽቡቕ ክዳን ማለት እዩ፣ ኣከዳድና ትኽደን። ሕጂ ኣብዚ ወዲእና ማለት እዩ። ኣብቲ فترة الخطبة ከዓ ሕጂ እቲ ሕፀ፣ ናይ ሕፀ ግዜ ዘሎ ከዓኒ ክንደየናይ ክኸውን ከም ዘሎ፣ إن الخطبة مقدمة للزواج። ሕጂ ሕፀ ነቲ ናይ መርዓ ምእተዊ ማለት እዩ። ብዙሕ ጥቕምታት ኣለዎ። ኣወለን ትፋለጥ፣ ካልኣይ ክትሰማምዖ ዝግበአካ ነገራት ትሰማማዕ። እንድሕር ኣጋጣሚ ዘየድሊ ነገራት በሪሁልካ ከዓኒ ንምፍልላይ ሕፀ ስለ ዝኾነ ኣብ ዓቕዲ ከይበጻሕካ፣ ኣብ ዱኽላ ከይተገበረ፣ ኣብ ጥንሲ ቆልዓ ከይመፀ፣ ስብሓንላህ፣ እዚ ናይ ሕፀ ግዜ ብጣዕሚ ጠቓሚ እዩ ማለት እዩ። ምክንያቱ እቲ ናይ ምፍላጥ ግዜ ማለት እዩ። ግን በቲ ኣግባብ ሸርዒ ዝፈቀዶ ማለት እዩ። ሕፀ ክበሃል እንከሎ ከመይ ማለት እዩ? ብቃል ዝጸንሕ ማለት እዩ። إن الخطبة مقدمة وفترتها فترة تمهيدية، تمهيد جيد يرجى أن يحقق فيها التواؤم والانسجام بين الخاطبين، وإذا كان قد تقرر مبدأ حرية اختيار كل من الزوجين لصاحبه، فإنه حتى يكون الاختيار عن بينة ينبغي أن يتوافر لدى كل منهما معرفة مناسبة بصاحبه، فإن لم تكن ظروف الحياة قد يسرت هذه المعرفة قبل الشروع في الخطبة، فيمكن أن تتم على خطوات متتابعة። ሕጂ ቅድሚ እቲ ሕፀ እንድሕር ዕድል ዘይተረኸበ ንክፋለጥ ማለት እዩ፣ ኣብቲ ሕፀ ይፋለጥ። الخطوة الأولى يحسن أن تتم الرؤية دون علم من الفتاة، وذلك فضلا على أن تأمن جرح مشاعرها إذا انصرف الرجل عن خطبتها. وفي ذلك يقول الإمام النووي، وهو من أعلام المذهب الشافعي، مذهبنا ومذهب مالك والجمهور، أنه لا يشترط في جواز هذا النظر رضاها بقصد النظر الخاطب، بل له ذلك في غفلتها ومن غير تقدم إعلام، لأن النبي صلى الله عليه وسلم قد أذن في ذلك مطلقا، ولا يشترط استئذانها، ولأنها تستحي غالبا من الإذن، ولأن ذلك تغريرا، فربما رآها فلم تعجبه فيتركها فتنكسر وتتأذى. ولهذا قال أصحابنا: ويستحب أن يكون نظره إليها قبل الخطبة، حتى إن كرهها تركها من غير إيذاء، بخلاف ما إذا تركها بعد الخطبة. ሕጂ ሓታ እቲ ዝበለጸ ከምዚ ዑለማእ ዘቕምጥዎ ዘለዉ ማለት እዮም፣ ኣሻፊዒ እዚኦም ዓበይቲ መዛህብ ማለት እዮም። እቲ ዝበለጸ እሳ ከይፈለጠት ክሪኣ እንከሎ ይሓይሽ። ንምንታይ? ደስ ተይላቶ ንኽሓጺ ይሓትት ማለት እዩ። እሳ ኸኣ ኣብቲ ሕጸ ዕድል ኣለዋ። ደስ ተዘይላቶ ግን ካብ ሓቲቱ እንደገና ኣይደልየክን ዝብላ፣ ኩሉ ግዜ ወዲ ተባዕታይ ስለ ዝሓትት፣ እታ ጓል ኣንስተይቲ መጺኡ ኣይደልየክን ክብላ ከሎ ክትስበር እያ ልባ። ያዕኒ ክትሓዝን እያ ማለት እዩ። ደቂ ኣንስትዮ ብስምዒት ስለ ንኸይድ፣ መብዛሕትኡ ግዜ ከኣ ክርእየኪ ኢሉ እንተርእይዋ ክትሓፍር ስለ ትኽእል። እዚ ሕጂ ኣብቲ ዝሓፍራሉ እዋን ዝነበረ ቀደም ግዜ ማለት እዩ። ሕጂ ግን ኣላሁ ልሙስተዓን፣ ሓዲስ ወላ ሓረጅ። ደቂ ኣንስትዮ፣ ደቂ ተባዕትዮ ዝሓፍርሉ ግዜ ኢና ዘለና ሕጂ። ሓቂቀተን ደቂ ተባዕትዮ ዝሓፍርሉ። ኣይተሓዛለይ ደቂ ኣንስትዮ ብጣዕሚ፣ ብጣዕሚ። ለኣኑ ጓል ኣንስተይቲ ብዘይ ሓያእ ብጣዕሚ ሽግር እዩ። ጓል ኣንስተይቲ ሓያእ ክህልዋ ኣለዎ። ለኣኑ ኣልሓያኡ ምን ልኢማን። ወካሰተን ጓል ኣንስተይቲ ከዓ ሓያእን ሕፍረትን ክህልዋ ከለዎ ብጣዕሚ ጽቡቕ እዩ። ሕጂ ግን እቶም ደቂ ተባዕትዮ፣ ኣነ ሓደ ሓውና ኣብ ኣዲስ ኣበባ ይገልጸለይ፣ ስብሓንላህ፣ ማዓይኑ ካልእ ሃይማኖት ዘለዎ እዩ፣ ግን እንታይ ኢሉኒ መስለኩም? ኢሉኒ ብጣዕሚ ኣብዚ እዋን ኣነ ኩሉ ግዜ ናይ ደቂ ኣንስትዮ ምብዛሕ የጨንቐኒ እንድዩ። ርእየን ኣብታ ዓዲ ሲ ብዝኸድካዮ ግልጽ ብዝበልካዮ ደቂ ኣንስትዮ፣ ደቂ ኣንስትዮ፣ ደቂ ኣንስትዮ ኣብ ኩሉ በቃ ብብዝሒ ኢኻ ትርኢ። ሕጂ ብብዝሒ ክረኣይ እንከሎ ድማ እተን ደቂ ኣንስትዮ ዳርጋ ጥርሐን እየን ዝኸዳ። ክዳን ተኸዲነን ይበሃላ እምበር ከምቲ ረሱል ዓለይሂ ሰላም ዝበሎ ካስያቱን ዓርያት፣ ያዕኒ ተኸዲነን እየን ክዳን ላኪን ጥርሐን እየን። ወላተን ኖርማል ኢለን ተኸዲነን ዘመናዊ ዝኸዳ፣ ወላተን ሕጃብ ዝገይረን ዝኸዳ ኩሉ ታይት ብታይት እየን ተኸዲናን ዝኸዳ። ሕጂ ይብለኒ ማለት እዩ እሱ፣ ረኺብናዮ ዘለና ንሕና ደቂ ተባዕትዮ እዚ ረኣይዎ፣ ሙስሊም ኣይኮነን፣ ያዕኒ በቲ ሃይማኖቱ ያዕኒ ሙልተዚም ይኹን እሞ፣ ላኪን እቲ ፊትና ናይ ደቂ ኣንስትዮ በጺሕዎ ዘሎ ኣብዚ እዋን እዚ ሓታ ንሱ ከይተረፈ ከም ዘንጸርጸረ ኢሉኒ። ኣብ ዝኸድናዮ ደቂ ኣንስትዮ እንዳረበሻና ኢሉ። እሳተን እየን ባዕላተን መፅየን ዝሓታና ሎሚ ንሕማቕ። ብሕልፊ ሰብ ሓዳር ምዃንና እንተፈሊጠን ከዓ። ንሕና ሳላ ሓዳር ዘለናስ እኳ ተሰቲርና ኣለና ኢሉ። እቶም ሓዳር ዘይብሎም ግን ረቢ ይኹኖም። ያኒ ብጣዕሚ ሽግር እዋን ከም ዘለና። ርኢኽያ እታ ምሳና ዝነበረት፣ እታ ዓንተቦ ዝረኣኽያ ዶ ገለ ይብለኒ። ርኢኽያ? ወኣነ ርእየያ እየ፣ ሓስቡነላሁ ወኒዕመል ወኪል ኢለ። እሱ ግን ኣስተባሂልክላ ዶ ይብለኒ። እወ ኣስተባሂለላ፣ ብሓደ ስራሕ ኢና ተራኺብና ነርና ማለት እዩ። ኣስተባሂልክላ? እወ ኣስተባሂለላ ኢለ፣ ረቢ ይኹኖም። ምኽንያቱ እንኳን ዶ ንወዲ ተባዕታይሲ ንጓል ኣንስተይቲ ከማን ግልጽ ኢላ ትርእየን ዘግብር ኣከዳድና እየን ተኸዲነን። ኩሉ ዋሕዳ ኣሕላ ምን ታንያ፣ መልክዕ እቲ ሓንቲ ካብቲ ሓንቲ ዝበለጸት እያ። እንታይ እዮም ክገብሩ እዚኣቶም? ያኒ ብሕልፊ ረቢ ዝፈርሑሲ ረቢ ይኹኖም። ገድር በሰር ዝገብሩ፣ ተሰቲሮም ክኸዱ ዝደልዩ እዚኣቶም ረቢ ይኹኖም። ኣማ እቶም ካልኦት ግን ብሓራም ዝደልዩ፣ ብሓራም እንድሕር መፅዮንኦም ንሳተን ባዕላተን እንዳሓተትኦም ግን እንታይ እዮም ክገብሩ? ያኒ ወዲ ተባዕታይሲ ንጓል ኣንስተይቲ መፅያ ሓታቶስ እንታይ ቀደም እንታይ ነይሩ? ወዲ ተባዕታይ እዩ ከይዱ ዝሓትት ነይሩ፣ ዋላ ንሕማቕ ይኹን ዋላ ንፅቡቕ። ሕጂ ግን ኩሉ ተጋላቢጡ ማለት እዩ። እቲ ዘመን ዘምፅኦ እንታይ እዩ? እቲ ነፃነት ናይ ጓል ኣንስተይቲ ድላያ ክትገብር ወገለ ወገለ ዝበሃል፣ ብዙሕ ቲዮሪታት ዝወፅእ ወይ ብዙሕ መፀዋዕታታት ኣብ ኩሉ ዝመፅእ ማለት እዩ። እሳ እውን ድላያ ትግበር ዓይነት እንድዩ፣ ግን ንጓል ኣንስተይቲ ይውፅዕዋ ከም ዘለዉ ኣይፈለጡን። ምኽንያቱ እቲ ወዲ ተባዕታይ የዕበድ ደኣ ምስታ ሕማቕ ትገብር እምበር በዓል ሓዳር ክገብር እንከሎ ንዓ ኣይኮነን ዝሓስባ፣ ንዓ ኣይኮነን ዝደልያ። ሓንቲ ካልእ በዓልቲ ሓዳር ኣብ ገዛኣ ዓፊፋ ሸሪፋ ዝነበረት እዩ ዝደሊ። ማንም ሰብኣይ ዋላ ኣስላማይ ይኹን ዋላ ዘየስላማይ ይኹን ከምፅእ እንከሎ ምስታ ተዓብድ ዝነበረት ምስ ደቂ ተባዕትዮ ወይ ምስኡ ተዓብድ ዝነበረት ኣይደልያን እዩ ንሓዳር። ክንፈልጥ ኣለና። ጓል ኣንስተይቲ ንዑ እዩ ከዓ ረብል ዓለሚን ብሓዳር ብሕፀ ጠይቁ ተባሂሉ። ለኣኑ ወዲ ተባዕታይ ከምኡ እዩ ተፈጥርኡ። ለኣኑ ኣይኣምንን እዩ። ንዓኣ ምስኣ እዚ ኩሉ ግዜ ኣሕሊፉ፣ ንኣብነት ኣብዞም ጸዓዱስ እኳ ኖርማል፣ ንኣኑ እቲ እናባብርኦም ከምኡ ስለ ዝኾነ፣ ዓርኩ እንተነይራ፣ ምስኡ ዝዓብድ እንድሕር ተነይሩ፣ መጠረሽትኡ ክመርዓ እውን ክሓታ ይኽእል ማለት እዩ። ከምዚ ሕጂ ክንሪአን ከለና ጸዓዱ ወይ ኣብ ኣሜሪካ ወይ ገለ ተጎንቢሖም ወይ ድማ ኣብ መሬት ወሪዶም ካትም መጺኦም፣ ተመርዓው ክምርዓው ክብላ ከሎ ተዓብድ ገለ መለ ደስ ይብላ። እዚ ሕጂ ኖርማል ገይሮሞ፣ ኦ፣ ሓቲትዋ ንመርዓ ተባሂሉ። ያ ሰላም፣ ኣብ እስልምና እዚ መጀመርታ ክገብሮ ዝግባእ እዩ። ኣብኣቶም እኮ ድላዩ ነቢሩ ምስኣስ፣ ኩሉ ነገር ረኺቡስ፣ ያዕኒ ንሳ ብሃንቀውታ እያ ትጽበ፣ መዓስ እዩ ንመርዓ ክሓተኒ ኢላ። ክሓታ ከሎ መዓልቲ ንመርዓ ሓቲትዋ ተባሂሉ ብርቂ እዩ። ኣብዚ ኤሮጳ ይኹን ወላ ኣብ ኣሜሪካ ኩልኻትኩም ትፈልጥዎ ኢኹም፣ ብርቂ እዩ። ወላ ሕጂ ብዚ ዩቱብ ኣብ ፌስቡክ ዝወፅእ ሳፕራይስ ይገብራ፣ ኣብ ሓደ ቦታ ከይዱ ይወርድ፣ ይሓታ፣ ገለመለ ከምስታት። ኣብ እስልምና ከምኡ ዝበሃል የለን። ጋና ካብ መጀመርታ ክሓስብ ከሎ መፂኡ ክሓታ ኣለዎ። ፀወታ ኣይኮነን። ዕርዲ እዩ፣ ሸረፍ እዩ ናይቲ እስላማይ ናይቲ ኡማ ኩሉ። ሕጂ ግን ኩላትና ሸላ ምስ ረኣናዮ ማለት ኢና፣ እቲ ሕብረተሰብ ሸላ ምስ ረኣዮ ኣብ ብዙሕ ሳዕቤናትን ኣብ ብዙሕ ሽግራት ንመፅእ ኣሎ ወዲቕና ማለት እዩ። ኣብ ዝሓለፈ ከይደ ከለኹ ኣብ ኣዲስ ኣበባ ማለት እዩ፣ ትነግረኒ ሓንቲ ትብለኒ፣ ስብሓንላ፣ ኣነ ብዛዕባ ኩሉ ግዜ፣ ኣይንኣቱ መውዱዕና ኣብ ካልእ ግዜ ክንዛረበሉ ኢና እምበር፣ ኣነ ኩሉ ግዜ ካብቲ ፊትናን ካብቲ ሓራምን ዝበዝሕ፣ እቶም ደቂ ተባዕትዮ ወላ እቶም ሰብኡት ዘለዉ ክእለት ዘለዎም፣ ያዕኒ ምስቲ ዓዳላ ማለት እዮም፣ ካብ ብሓራም ዝኸዱ ካልኣይቲ፣ ሳልሰይቲ፣ ራብዐይቲ ከምቲ ረቢ ዝበሎም ክምርዓዉ እየ ኩሉ ግዜ ረኮመንድ ዝገብር እዚ እዩ። ለኣኑ እስልምና፣ ኣጸቢቕና ክንዛረበሉ ኢና፣ መፍትሒ ገይርዎ እዩ። ሕጂ ትብለኒ ኣብ መዓት እዘን ኣናእሽተይ መናእሰይ ዘለዋ ሕጂ እተን ዲን ዘለወን ተባህላ ከይተረፈ ኣብ በዓል ኣዲስ ኣበባ ብሕልፊ እቶም ሃፋትም ማለት እዮም፣ ንዓኣተን ወይ ዓቕዲ ስሪ ገይሮም ወይ ብዘይ ዓቕዲ ገይሮም ገዛ ከፊቶም፣ ኣንስቶም ከይፈልጣ፣ ኣናእሽተይ ቆልዑት ሒዞም ኣፍትን ናፍትን እንዳበሉ ይነብሩ ማለት እዩ። እሳ ከዓ፣ መናእሰይ መርዕዋ እንድሕር ዘይረኺባ ማለት እዩ፣ ኣብ ንእስነት ዕድመላ መሓዙታ ተመርዕየን ትርኢ ኣላ። በቃ ዝመፀ ዕድል ሕራይ ኢላ፣ ያዕኒ ከመይ ዝኣምሰላ ኣናእሽተይ ቆልዑት ካብ 20 ዓመት ንታሕቲ ዘለዋ ዕድመ ቆልዑት ብኸምኡ ክንደይ ረቢ ዘይፈርሕ ሰብ ይፃወተለን ኣሎ። ንምንታይ እዩ? ንሕና ባዕልና እቲ ረቢ ዝሓለሎ ሓላል ዝኾነ መንገዲ ስለ ዝዓፀናዮ። እቶም ሃፋትም ከዓ ኣንስቶም ኣይፈቕዳሎምን እየን ካልኣይቲ ሰበይቲ ክምርዓዉ። ንምንታይ? ሃፍተን መታን ናብ ካልእ ከይከይድ፣ መታን ንሳ እውን ከይትወልድ። እዚ ረቢ ዝሓለሎ ሲ ሓታ እቲ ሚራስ ከማን ረቢ እዩ ሓሊልዎ፣ ረቢ እዩ ወዚዕዎ። ሓታ ብዛት ፊል ሚራስ እጅትሃድ የብሉን። ስለዚስ ገንዘበን መታን ንካልእ ሰብ ከይወስዶ፣ ካልእ ሰበይቲ ከይትመጽእ ተባሂሉ፣ እዘን ኩለን መናእሰይ ግን ብካልእ ክንሪኦ እንከለና፣ እተን ዝኽልክላ ዘለዋ ንባዕላተን ደቂ ኣንስትዮ፣ ደቀን ከኣ ኣብ ሓራም ከም ዝወድቃ ዘለዋ ይስሕትኦ ኣለዋ። እና እቲ ኣብ እስልምና ኩሉ ተኣሳሰረ እዩ። ኣነ ነፍሰይ ነፍሰይ እንድሕር ንብል ኮይንና፣ ኣብቲ ሽግር ንበጽሖ ኩላትና፣ ኣብ ደቅኻ ድዩ፣ ኣብ ደቂ ሓውካ ድዩ፣ ኣብ ደቂ ሓፍትኻ ድዩ፣ ኣብ ሓፍትኻ ድዩ፣ ኣብ ገለ ድዩ፣ እቲ ሽግራት ንሱ ክበጽሕ እዩ። ክንደይ ዘይንዝረበሉ ስለ ዝኾነ እምበር፣ ክንደይ ጉዳጉድ እዩ ዘሎ። ስብሓንላህ። ስለዚ እዚታት ከይመጽእ ግን፣ በቲ እስልምና ኣግባብ ዝበለና ጌርና ተንኸይድ ኔርና፣ እቲ ሽግራት ይቐልል ኢለ ይሓስብ። ምኽንያቱ እቲ መፍትሒ ገይርዎ ዘሎ እስልምና ነዚ፣ ምኽንያቱ ኣኽረት ዘማን ክበጽሕ ከሎ ደቂ ኣንስትዮ ክበዝሓ እየን፣ ዚና ክበዝሕ እዩ። እንድሕር ዚና በዚሑ ከኣ ንኣብነት ወዲ ተባዕታይ ዝመጸኩም ዲን ዝሓዘ ኣኽላቕ ጠባይ ዘለዎ ዲን ዘለዎ ተመጺእኩም ኣመርዕዎ ኢሉ ረሱል ዐለይሂ ሰለም። እንድሕር ዘይመርዕኩሞም ነተን ጓላት ተኩን ፊትነቱን ፊል ኣርድ፣ ያዕኒ ፊትና፣ ዓቢ ፊትና ክኸውን እዩ። ምኽንያቱ እቶም ደቂ ተባዕትዮ መናእሰይ መጺኦም ኣስላመይቲ ሓፍቶም በቲ ንእሽተይ ዘለዎም ክምርዓዉ ክደልዩ እንከለዉ ኖ ኢልና ክንኣብዮም ከለና፣ ንሕና ወላሂ መርዓ እዚ ዘይበሃል መርዓ ክትገብር ኣለካ፣ ክንድዚ ማህሪ ክተምጽእ ኣለካ፣ ክንድዚ ክትሽልም ኣለካ፣ ካብ ዓቕሚ ዝወጸ፣ ያዕኒ ካብ ዓቕሚ ንላዕሊ ክበሃል እንከሎ፣ እንታይ እዮም ክገብሩ እዚኦም ኣወዳት? እንታይ እዮም ክገብሩ እዚኦም መናእሰይ? ኣብ ሓራም ኣይስእኑን እዮም፣ ናብ ሓራም ክኸዱ እዮም ማለት እዩ። እተን መናእሰይ ደቅና ከ ናበይ እየን ክኸዳ? እሳተን እውን ናብ ሓራም እየን ክኸዳ። ስቕ ኢለን መቸም ኣይጽበያን እየን። ኩላ ኣይኮነትን ተዓፊፋ፣ ብሓላል ይሕሸኒ ኢላ ኮፍ ኢላ ትጽበ። ሓንቲ ብዚ መሳርሕተይ ትነግረኒ፣ ወይ ድማ ሓንቲ ኣደ ማለት እያ። ኣብዚ ስዊድን ከማነይ ኣብ ሆስፒታል እያ ትሰርሕ፣ ነርስ እያ ትሰርሕ። ንባዕላ እስላመይቲ እያ፣ ብሕጃብ ዝገበረት እያ። ኣብቲ ናሃታ ቅስም ትሰርሐሉ ብጣዕሚ በቲ ዲና ይፈልጥዋ እዮም መሳርሕታ ስዊድናውያን። ሕጂ ኣብቲ ካልእ ቅስሚ ከኣ ናይ ኣቦርሽን ዝግበሮ ወይ ድማ ናይ ቆልዓ እንታይ እዩ ዝበሃል ጥንሲ ዝስደደሉ ቦታ ከኣ ኣብኡ ትኸይድ ማለት እያ። ኣብኡ ኣነ ኢላትኒ ሱዓድ ብጣዕሚ ኢኺ ትሓዝኒ። ኣብኡ ዝመጻ ደቂ ኣንስትዮ ኣስላም ቁጽሪ የብለንን ኢላ። ጥንሲ ከውርዳ። ተመርዓዋ ዘይተመርዓዋ ሰብ ሓዳር ወላ መናእሰይ ሸባብ ማለት እየን። እዚ እንታይ እዩ ዘርእየና? ኣኪድ ብዙሕ ነገር ሽግር ስለ ዝወርደን ዘሎ ወይ ንሳተን እውን፣ ሽግር ዝወርደን ክብለኩም ከለኹ፣ ያዕኒ በቲ ሓዳር ዘይምርካበን ናብ ሓራም ይወድቃ ኣለዋ፣ ንባዕሉ ሽግር እዩ። ኣብ ሓራም ወዲቐን ከኣ ይጠንሳ ኣለዋ፣ ጥንሲ ከኣ ክሰዳ ኣለወን። ምኽንያቱ ዘሎ ሕብረተሰብ ከይፈልጠን ንባዕላተን ጽቡቕ ኣይስምዐንን። ተኸይሉ ኣብ ክንደይ ዓዘቕትታት ትወድቕ ማለት እዩ። ስለዚ ኣብቲ ሕብረተሰባትና ብዙሕ ሽግር ንገብር ስለ ዘለና ኢና ንሕና እውን ነቶም ደቅና እውን ኣይነቕልለሎምን ዘለና። ፕላን የብልናን። ከመይ ኢና ክንገብሮም ደቅና? መዓት ሸባብ ዘለዉ ሕጂ ኣብ ኣሜሪካ ዘለዉ ሕሰብዎም፣ ዓዲ እንግሊዝ ኣብ ዘለዉ፣ ኣብ በዓል ስዑድያ ዘለዉ፣ ኣብ ኩሉ ዓድታት ዘለዉ መናእሰያት፣ ቁጽሪ ዘይብሎም መናእሰያት። ሓታ ካልእ ይትረፍ ከማነይ ኣብታ ደቂ ሓደ ዓዲ በናእሽቶኦም ከለዉ ጽሕፉ ኣለኹም። እንታይ ኢልኩም እስከ ጽሒፍኩም ክሪኦ። ኢንላ ጀሚል፣ ኦኬ፣ ጀዛኪላሁ ኸይራን። ኣማ ጃርያ፣ ኦኬ፣ ባረከላሁ ፊኩም፣ ጀዛኩሙላሁ ኸይር። እወ፣ ናይ ሕቶ መሲሉኒ እዩ። እንታይ ይብለኒ ሓደ ኣቦ ማለት እዩ፣ ኣብ ኣሜሪካ ዘሎ እዩ። ንሕና ሲ እቶም ደቅና ደቂ ሓደ ዓዲ ማለት እዮም። ብሓደ እንድዮም ዓብዮም፣ ኣብ ሓደ ቦታ ይዓብዩ። ሕጂ እንታይ ይብልዎም ብቆልዑቶም ከለዉ፣ ሓፍትኻ ሓውኻ እንዳበሉ ዕብዮሞ። ከምዚ ሕጂ ኣብ ሓደ ኮሚኒቲ ወይ ድማ ኣብ ሓደ ሕብረተሰብ ኮንካ፣ ፋሚሊታት ኣለኻ ምሽ? ሕጂ እቶም ቆልዑት ብሓደ ክዓብዩ ከለዉ ክንዲ ፕላን ነይርዎም ተዝኸውን ንመጻኢ ብሓደ ክምርዓዉ። ሕጂ እቶም ኣብ ሕልፊ ኣብ ወጻኢ ዝነብሩ ማለት ቆልዑት ሓፍትኻ ኢኻ ወላ ናትካ ካዚና ገሌታ ደስ ኣይብሎምን እዩ። ምክንያቱ እቲ ሕብረተሰብ ልሙድ ስለ ዘይኮነ ኣይደልዩን እዮም ዘመድ ክምርዓዉ። ውሕዳት እዮም ሕራይ ዝብሉ። እዞም ካልእ ዓሌታት ይሕሹ፣ ዓረብ ተኾይኖም ወይ ካልእ ዓሌታት ይሕሹ እምበረይ ኣብዚ ናይ ሓበሻ ዘለዉ ብሕልፊ ኣይፈትዉን እዮም። ዘመድ ተመርዓኻ ኢልካዮም ኣይደልዩን እዮም። ሕጂ ኣዝማዶም ዘይኮና ቆልዑት ብሓደ ዝዓበዩ ከም ኣሕዋት ኢኹም ኢሎም ስለ ዘዕበይዎም ከማን ንባዕሉ ሸግር ተረኺቡ። ሕጂ ምስ ዓበዩ ማለት እዩ ኢሉኒ እቲ ኣቦ፣ ንዓ እንዶ ጓል እከለ ኣላህካ ትበከ፣ ዋ፣ እቲኣ ምሽ ትብለኒ ነርካ ሓፍትኻ እያ? ከመይ ኣይምርዓዋን እያ ሓፍተይ፣ ኣነ ከም ሓፍተይ እየ ዝሪኣ ኣይምርዓዋን ይብሉ ማለት እዩ። እዚታት ከማንሲ ብዙሕ ሽግር ኣሎ ማለት እዩ። ሕጂ እቲ ናይ ሕፀ ጠቕሚ ዘምጽእ ነዚ ማለት እዩ። ሕጸ ቅድሚ ምግባርና ከዓ ዝኾነ ክትሕተት ማለት እዩ። እቲ ዝበለጸ ኩሉ ግዜ እስቲኻራ ክንገብር ኣለና። እቲ ሓጻያ ይኹን ወላ እታ ተሓጻይት ትኹን፣ ንረብል ዓለሚን ረካዓተይን ሰጊድና እዚ ጉዳይ እዚ ንዓይ ኸይሩ እንድሕር ኮይኑ ኣብ ዲነይ ኣብ ዱንያይ ማለት እዩ ረብል ዓለሚን ሰህለለይ፣ እንድሕር ዘይኮነ ከዓ ባዕልኻ ኣልግሰለይ ወይ ድማ ኣርሕቀለይ ኢልና ዱዓ ንገብር ማለት እዩ። እስቲኻራ ዝምህረና እንታይ እዩ? يعلمنا استخارة الأمور كما يعلمنا السورة في القرآن. يقول: إذا هم أحدكم بالأمر فليركع ركعتين من غير الفريضة، ثم ليقل: اللهم إني أستخيرك بعلمك وأستقدرك بقدرتك وأسألك من فضلك العظيم، فإنك تقدر ولا أقدر وتعلم ولا أعلم وأنت علام الغيوب. اللهم إن كنت تعلم أن هذا الأمر خيرا لي في ديني ومعاشي وعاقبة أمري، أو قال عاجل أمري وآجله، فقدره ويسره لي، ثم بارك لي فيه. وإن كنت تعلم أن هذا الأمر شر لي في ديني ومعاشي وعاقبة أمري، أو قال في عاجل أمري وآجله، فاصرفه عني واصرفني عنه، واقدر لي الخير حيث كان، ثم رضني به. ሕጂ እንታይ እዩ ዘርእየና? እቲ እስቲኻራ ምግባር ማለት ኣብ ኩሉ ኩነታትና እስቲኻራ ክንገብር ኣለና ናይ ግድን። ላኪን ኣብዚ ከዓ ዓቢ ነገር ስለ ዝኾነ ምስ ሓደ ሰብ ዘይትፈልጦ፣ ኣብ ካልእ ብሓደ ዘይዓበኻ፣ ብሓደ ኣተሓሳስባኻ ሓደ ድዩ፣ ያኒ ሓዳር ማለት ኣብታ ብሓደ ኣቲኻ ኣብ ትሕቲ ሓንቲ ገዛ ምስ ኮንካ ኢኻ ትፋለጥ ኣጸቢቕካ። ስለዚ ረብል ዓለሚን መታን ኸይረኛ ክገብረልካ ወረቢ ከጸብቐልካ ከዓ ዱዓ ጌርካ ረቢ ትልምን ማለት እዩ። እዚ ሰብ እዚ፣ እዛ ሰበይቲ እዚኣ ንዓይ ትኾነኒ እንድሕር ኮይና፣ ንዲነይ ንእሙር ኩሉ ነገር ጠቕመኒ እንድሕር ኮይና ሰህለለይ፣ እንድሕር ዘይጠቕመኒ ኮይኑ ከዓ ኣርሕቐለይ ኢልና ዱዓ ከምዚ ረሱል ዐለይሂ ሰለም ዝመሃረና ማለት እዩ ንገብር። ለኣኑ ዓቢ ጠቕሚ ኣለዎ። ንሱ ከዓ እንታይ እዩ? እንድሕር ረብል ዓለሚን ኣማኺርካ ካብኡ ዝበልጽ የለን ማለት እዩ። ካብ ረብል ዓለሚን ምምኻር ዝበልጽ የለን። ቀዳምነት ንረቢ እስቲኻራ ክትገብር ከለኻ ረብል ዓለሚን ከዓ ተወኪልካ ንዑ ስለ ትኣትዎ ኸይሩ ተኾይኑ የስልሓልካ፣ ኸይሩ ተዘይኮይኑ የልቅቐልካ ማለት እዩ። ወስብሓንላህ መብዛሕትኡ ግዜ እስቲኻራ ዝግበሮ ነገር ምንም ኣይትኸስረሉን ኢኻ ወረብል ዓለሚን ይስህለልካ ማለት እዩ። እዚኣ እስቲኻራ ኣብ ኩሉ ኩነታትና ንጀምርና ዘይንገብራ እንድሕር ነርና ኮይና፣ ሓንሳእ ሓንሳእ እንዳፈለጥና ኣብ ኢድና እንዳሃለወ ስብሓንላህ ይሓልፈና። ዝገርመኩም ብዙሕ ግዜ እስቲኻራ ከይገበርና ኣብ ብዙሕ ሽግር ኣቲና። ኣነ ብወገነይ ኣብቲ እስቲኻራ ዝገበርኩሉ ስብሓንላህ ረብል ዓለሚን የቕልለልካ ማለት እዩ። እስቲኻራ ረብል ዓለሚን ክንዲ ትማኸር ንቐደም ምስ ሰብ ትማኸር ማለት እዩ። ኩልኹም ሓደሽቲ ትኣትዉ ስለ ዝኾንኩም ዲኹም እዚ ምልክት ታእሽሙ ዝበኒ ዘሎ። ከመይ ይመስለኩም? ክነቋርጽ ዶ? لا حول ولا قوة إلا بالله። ከይደኽመኩም ወይ ከይስልችወኩም እሽ ረኣየኩም። እስከ ንማኸር። ምምኻር ጽቡቕ እዩ። بارك الله فيكم، الله يجزيكم الخير جميعا። ንስኻትኩም ከዓኒ፣ እስከ ጸሓፉለይ። እንታይ ይብል ኣሎ? هذا كلام في إطلاقه غريبة لم يقل بها أحد من العلماء الربانيين. ኦኬ፣ ብዛዕባ ምንታይ እሞ? ኣየናይ ዘረባ እዩ? ኣየናይ እዩ الأخ اللي قال? እንድዒ ኣየናይ እዩ ብዛዕባ እዚ ከምኡ ኣይበለን ዝብል ዘሎ? ሓሊፉኒ። ተመሊሰ ዳሕራይ ክሪኦ እየ። على أي حال ከምዚ ዝመስል ማለት እዩ። እስቲኻራ ንገብር። ድሕሪኡ ከዓ ዝመጽእ ነጥብታት ካልእ ኣዳብ ኸጥባ ክመጽእ እዩ። እንታይ ኢሉ? እስኪ ጽንሑ። ኣይምለሰለይን ዘሎ። ኦኬ። وعليكم السلام ورحمة الله وبركاته። እንታይ እዮም ዑለማ ረባኒ እንታይ ኢሉ? እንታይ ኢሉ? ኩሉ መስኣላ ይቕልጥፍ ኣሎ፣ ኣይረከብኩልካን። على كل حال፣ እንድሕር ርእይቶ ኣለካ ኮይኑ ብዛዕባ እዚ ትብሎ ዘለኻ ክተቕርብ ትኽእል ኢኻ። بارك الله فيك። ኣይንበብክዎን ጋላ ከንብቦ እየ ዳሕራይ ሓልፈኒ ስለ ዘሎ። فإن شاء الله تعالى ኣብዚ ጠጠው ተበልና ይሓይሽ መስለኒ፣ መታን እቲ ሰዓት ከይነውሕ። ማሕፉዛ ዓብዱ خليكي معنا ትብል ኣላ። ኦኬ። ላ ቀጽሊ ትብል ኣላ ከኣ ንኢዳሪ። እስተምሪ ኡስታዛ፣ ኦኬ። ቀጽሊ ዋሲለ፣ ኦኬ፣ እንድሕር ኢልኩም፣ ኣነ ንዓይ ጸገም የብሉን፣ ንዓኻትኩም ከይስልችወኩም ቀጽሊ ዝብል በዚሑ ማለት እዩ። ተቃወምቲ እውን ኣሎ። ትኽክል ኣይኮነን ዝብል ዘረባ ኣሎ። መን እዩ? ኣይፈለጥክዎን። ኣልሙሂም፣ ኦኬ፣ ንቀጽል ተኢልኩም ንቀጽል ማለት እዩ። ጠይብ፣ ክልተ መስኣላ ኣለዋ ከኣኒ ኣብዛ ናይ ሕጸ። እሳ እንታይ እያ? هو بشأن رؤية الفتاة لخاطب باعتبار أن هذا لم يرد في الحديث، ونجيب بأنه إذا تأملنا حديث المغيرة نجد الرسول صلى الله عليه وسلم ذكر الحكمة بقوله: أحرى أن يؤذن بينكم، وهذه الحكمة نفسها تتحقق بصورة أكمل إذا نظرت المرأة أيضا واطمأن قلبها إلى شريك حياتها። ማለት ወላ እቲ ወዲ ተባዕታይ ጥራይ ክሪኣ ዘይኮነሲ፣ እታ ጓል ኣንስተይቲ ከማን ክትሪኦ ከም ዘለዋ ማለት እዩ። ለኣኑ ንሱ ዝበለጸ እዩ። فإن استطاع أن ينظر منها إلى ما يدعوه إلى نكاحها فليفعل. والمرأة إذا رغبت أن تنظر إلى ما يدعوها إلى قبول خاطبها، فهل تكون متجاوزة حدودا وتطالب بغير حقها؟ وصدق أبو إسحاق الشيرازي صاحب المذهب حيث يقول: ويجوز للمرأة إذا أرادت أن تتزوج برجل أن تنظر إليه لأنه يعجبها من الرجل ما يعجب الرجل منها. ለኣኑ ንሕና ኣብ እስልምና ሓንቲ ከምቲ ንረሱል ሰለላሁ ዐለይሂ ወሰለም መጽያ ሰሓብያ ዝበለቶ፣ ኣነ፣ እዚ ሰብኣያ ማለት እዩ፣ ያዕኒ ብጠባዩ ብዲኑ ምንም ዝወጸ የብሉን ኢላቶ። ረሱል ሰለላሁ ዐለይሂ ወሰለም ክትፋታሕ ደልያ መጽያ ተሓቲታ ማለት እዩ። ንረሱሉላህ ሰለላሁ ዐለይሂ ወሰለም ክፋታሕ ደልየ ኢላ መጽያ ሓቲታቶ፣ ምንም ከም ዘይወጾ ብኣኽላቁ ብጠባዩ፣ ላኪን ኣይዓጀባን። ያዕኒ ምስቶም ካልኦት ክተወዳድሮም ከላሲ ደስ ኣይበላ። ያዕኒ፣ ከምኡ ስለ ዝኾነ ረሱል ሰለላሁ ዐለይሂ ወሰለም ንምንታይ ትፋትሒ ኣይበላን። እንታይ ደኣ፣ ኣለኪ እንድሕር ኮይኑ ማህሪ ዝሃበኪ ክትመልስሉ ትኽእሊ ዲኺ ኢልዋ። እወ ክመልሰሉ እኽእል እየ ኢላ። ያዕኒ እቲ መጀመርታ ቅድሚ ምርዓው ዝህበካ ሃድያ ማለት እዩ። ክትመልስሉ ትኽእሊ ዲኺ ኢልዋ። እወ ክመልሰሉ እኽእል ኢላቶ ተፋቲሓ። ስለዚ እንታይ እዩ ዘርእየና? እንኳን ዶ ንኢጋና ከይተሓጸየትሲ ተመርዕያ ነይራ እሞ፣ ኣብቲ መርዓ ኣትያ ከማነይ፣ ወቃሕ ኣይበላን፣ ክስሕባ ኣይከኣለን፣ ብዙሕ ነገር ተረኺቡ ክትፋታሕ ክትኽእል እያ ማለት እዩ። ያዕኒ፣ ሃል እዚ ኣስባብ ምፍታሕ እዩ? ረሱል ሰለላሁ ዐለይሂ ወሰለም ፈቒዱላ፣ ስለ ዝፍቀድ ስለ ዝኾነ እዩ ፈቒዱላ። ማህሪ ናቱ ኹልዕ ገይራ ማለት እዩ። ያዕኒ፣ ማህሪ ናቱ መሊሳትሉ ተፋቲሓ። ስለዚ እቲ ምርኣኣይ ብጣዕሚ ኣገዳሲ ምዃኑ፣ ምኽንያቱ፣ ከይረኣየቶ ወይ ከይረኣያ ክመራዓው ከለዉ ደሓር ሽግር ክመጽእ ይኽእል ማለት እዩ። እቲ ካልኣይ ከኣኒ هو بشأن عقد جلسة تبادل الحديث والتعرف على السمت العام للشخصية باعتبار أن هذا لم يرد في نص الحديث، فقول الرسول صلى الله عليه وسلم: فإن استطاع أن ينظر إلى ما يدعوه إلى نكاحه فليفعل، فإذا كان الاطمئنان إلى السمت العام للشخصية مما يدعوه كلام من الرجل والمرأة للزوج، فهل نمنعهما من التعرف إلى الشخصية ونكتفي بالنظر إلى الهيئة الخارجية؟ وقد مر بنا قول ابن الجوزي: ومن قدر على مناطقة المرأة أو مكالمتها بما يوجب التنبيه ثم ليرى ذلك منها، فإن الحسن في الفم والعينين فليفعل. ለኣኑ ሓደ ሰብኣይ ክምርዓዋ ክመጽእ እንከሎ ናይ ግድን ክዘራረቡ ኣለዎም ማለት እዩ። ምኽንያቱ ኣብቲ ምዝርራብ ከማን እኳ ብዙሕ ነገር ሽግር ክመጽእ ይኽእል እዩ። ሕጂ ትዘራረብ፣ ምናልባት ዘይትረዳዳእ ክትከውን ትኽእል፣ ኣተሓሳስባኻ በበይኑ ይኸውን ይኽእል፣ እሱ እውን ክትዛረብ ከላ ደስ ዘይትብሎ ክኸውን ይኽእል። ብዙሕ ነገር ስለ ዝመጽእ ኮፍ ኢሎም ክዘራረቡ ክረኣኣዩ ኣለዉ ማለት እዩ፣ ብሓፈሽኡ ዝገልጸልና ዘሎ ማለት እዩ። ሕጂ ናብቲ ናይ ኣዳብ፣ እዚ ሕጂ ጠብዓን ተፈላለየ ኣቕዋል ዑለማእ ክህልዎ ይኽእል እዩ። እዚ ሓዲስ ዝገልጾ ዘሎ ግን ኩሉ ካብ ሓዲስ ሰሒሕ ኣልቡኻሪ እዩ፣ ካብ ካልእ ዝመጸ ኣይኮነን። ግን ብዙሕ ሰብ ምናልባት ዘይለመዶ፣ ካልእ ኣቕዋል ዝሰምዕ ዝነበረ፣ ለኣኑ ብዙሓት ዑለማእ፣ ንሕና ብተማሃርናዮ ዝሓለፍናዮ ኩሉ ብጣዕሚ ብተሸዱድ እዩ ኩሉ ነገር ዝኸውን ማለት እዩ። ኣብነት፣ ሓደ እንታይ ይብል፣ እንድሕር ሙልተዚሚን ኮንካ እስኻ ስቕ ኢልካ ብግምት ትምርዓውን እሞ ኣብቲ ገዛ ምስ ከድካ ኢኻ ተክተሽፍ ኣልሙሲባ ይብሉ ማለት እዮም። ንምንታይ ከምኡ ኣይብልን እዩ እስልምና። ዘይደለየቶ ሰብኣይ ምምርዓው ኣይድልያን፣ ዘይደለያ ሰበይቲ ከዓ ክምርዖ። ምኽንያቱ መርዓ ማለት ብጣዕሚ ብዙሕ ነገር ሰንሰቲቭ ነገር ዘለዎ ስለ ዝኾነ፣ ስቕ ኢልካ፣ ህሩግ ኢልካ ትኣትዎ ወይ ድማ ከይፈተኻ ወይ ከይፈለጥካ ትኣትዎ ነገር ኣይኮነን። ጠብዓን እዚ ሓድሽ ነገር ዘይክኸውን ይኽእል፣ ላኪን ብዙሕ ግዜ ግን በቲ ሸርዒ ኣይኮነን ሰብ ዝገብሮ። መብዛሕትኡ ግዜ በቲ ሸርዒ ከም ዝፈቅድ እዩ ኣይኮነን ዝገብሮ። እንታይ ደኣ በቲ ባህሊ ዝተለመደ ግን ይረኣኣዩ፣ ይዘራረቡ፣ ከምዝታት። ንሕና ግን በቲ ሸርዒ ከማን ከም ዝኣሰለልና ኣይንፈልጦን ኢና። ብዙሕ ግዜ፣ ተእሲል ከም ዘለዎ ከም ዝፈቐደ እስልምና ምፍላጥ ግን ነቲ ሓድሽ ጀነሬሽን ነቲ ሸባብ ንኣብነት በቲ ሕዱድ ሸርዕ ይፍቀድ ከም ምዃኑ ማለት እዮም። ጠብዓን ክራኸቡ እንከለዉ እዚ ክበሃል ከሎ ኣብቲ ሕዱድ መሓርም ዘለዎ ኣብ ኦፊሻል ዝኾነ ቦታ ኸልዋ ዘይብሉ ክልቲኦም በይኖም ጥራይ ዝኾኑሉ ዘይኮነ ከምኡታት ማለት እዩ። እዚ ክብል ከለኹ በይኖም ከም ድላዮም ይኹኑ ማለት ኣይኮነን። ኣኪድ ይርዳእኩም ስለ ዝኾነ ኢለ ስለ ዝሓሰብኩ እየ ዘይገለጽክዎ። من آداب مدة الخطبة ከዓኒ እቲ ናይ ሕፀ ኣዳብ عن نافع أن ابن عمر رضي الله عنه كان يقول: نهى النبي صلى الله عليه وسلم أن يبيع بعضكم على بيع بعض، ولا يخطب الرجل عن خطبة أخيه حتى يترك الخاطب قبله أو يأذن له الخاطب. ንኣብነት ኣብ መሸጣ ንኣብነት እንታይ ኢሉ? جزاك الله خير التوضيح لإخواننا الإريتريات وإن شاءت في ميزان ኦኬ። ጁለይቢብ بارك الله فيك። እቲ ሓው ዝገልጽ ዘሎ ዝዛረብ ዘሎ ተኸታተሎ እሞ ረኣዮ። ዝምለስ ኣድላይ እንድሕር ኮይኑ ንስኻ መልሰሉ። بارك الله فيك ስለ ትፈልጥ ግለጸሉ። እንታይ ኢሉ ማለት እዩ? እዚ ናይ مدة الخطبة ማለት እዩ። ሓደ ሰብ ንኣብነት መሸጣ ሕጂ ንበል ክልተ ሰባት ንኽሸጡ ንኣብነት ሓደ ሰብ ካብቲ ሓደ ሰብ ገለ ክገዝእ ደልዩ ማለት እዩ። ንበል ሓደ መኪና ክሸይጥ ደልዩ እቲ ሓደ ከዓ ክገዝእ ደልዩ። ሕጂ ኣብዚ ስምምዕ እዮም ዘለዉ። ጋና እንዳ ከይወድኡ እንከለዉ ሓደ ሳልሳይ መፂኡ ብጎኑ ኮይኑ ነቲ ሓደ ኣነ ክንዲ ዝወሲኸ ክገዝአልካ ክብል ኣይግባእን እዩ፣ ብእስልምና ኣይፈቅድን እዩ። ክልቲኦም ኬዞም ምስ ወድኡ እዩ ክሓትት ዝግብኦ። ኣብ መሸጣ ከማን ኣብ በይዕ ማለት እዩ። ኣብ ሕፀ ከዓ ነፍሰ ሸእ። ንኣብነት ጓል መብዛሕትኡ ግዜ እንድሕር ኣስተባሂልኩምሉ ብሕልፊ ብባህሊ ድዩ ተወሲዱ ብምንታይ ኣይፈልጥን፣ እቶም ሓፀይቲ ሲ ኩሎም ብሓደ ግዜ ይመፁ። ብሕልፊ እንድሕር ሰሚዖም ሓደ ጓል እከለ ሓፂዋ ኣሎ፣ እቲ ሓደ ይኸይድ፣ እቲ ሓደ በቲ ይድውል፣ እቲ ሓደ ኣብ እስልምና ከምኡ ክንገብር ኣይፍቀደናን እዩ። ንኣብነት ሓደ ሓፂዋ እንድሕር ተሰሚዑ ወይ ሓፂ ኣሎ እንድሕር ተሰሚዑ ኩሉ ሰብ ስነ ስርዓት ገይሩ ኣደብ ገይሩ ይፅበ ማለት እዩ። ስጋብ እዚ ኬዝ ናይ እዚኦም ክልቲኦም ዝውደእ። እቲ ሕፀ ቀፂሉ ዶ መርዓ ኮይኑ ፅቡቕ ኣይኮነን ዶ ወዲኦም ዶ ኣይተሰማምዑን እቲ ሕፀ ጠጠው ኢሉ ወይ ድማ ኣይሓፀያን ድሕሪኡ እቲ ኔክስት ዘሎ ከይዱ ይሓትት ማለት እዩ። ኣማ ሕፀ እንዳሃለዎ ብልዕሊ ሕፀ ከይዱ ክሓትት ግን احتراما ኣብ እስልምና ካብቲ ኣዳብ ረሱል ዐለይሂ ሰለም ولا يخطب الرجل على خطبة أخيه حتى يترك الخاطب قبله أو يأذن له الخاطب። ወይ እቲ ዝሓፂ ዘሎ ኣነ ገዲፈዮ ደሓን ክትሓፂ ትኽእል ኢኻ፣ ኪድ ክትሓትት ትኽእል ኢኻ እንተኢልዎ ፅቡቕ፣ ወይ ድማ ገዲፍዋ ተባሂሉ እንድሕር ሰሚዑ ክሓትት ይኽእል ማለት እዩ። ኣማ እሱ ከይወደአ ግን ከይዱ ክሓትት ኣይግባእን እዩ ማለት እዩ። التعامل مع الخاطب كرجل أجنبي። ጠብዓን እቲ ሓፃያይ ስቲል ኣጅነቢ እዩ ዘሎ፣ ማሕረም ናሃታ ኣይኮነን ማለት እዩ። إن الخطبة تمهيد لعقد الزواج وليست عقدا። ሕጂ ኣብ ገሊኡ ዓድታት ግን እንታይ ይገብሩ መስለኩም? ኣብነት ከምዚ ኣብ ዓዲ ዓረብ፣ ብዙሕ ኣብ ዓዲ ዓረብ ዓቕዲ ሕፀ ክገብሩ ከለዉ ዓቕዲ ይገብሩ። እንታይ ተባሂሉ ማለት እዩ? መታን ከም ድላዮም ክራኸቡ፣ ከም ድላዮም ክዘራረቡ ገለ ተባሂሉ፣ ግን ሸርጢ እንታይ ይገብሩ? ዱኽላ ዘይብሉ ማለት እዩ። እንታይ ኢላ? ዳሪ ገለ ትብል ኣላ። هل يجوز أول ما يجي يخطب يشوفها بدون حجاب؟ لا፣ ኣነ بدون حجاب ኣይበልኩን። بدون حجاب ኣይኮነን ኢሉ፣ ምስ ክዳና እዩ ዝሪኣ። ካልእ ኣቕዋል ነይሩ፣ ላኪን ምስ ሕጃባ እዩ። ኣነ ዝበልክዎ ብዘምፀኽዎ ምስ ሕጃባ እምበር ሕጃባ ውፅኣ ዘይኮነ ምስ ሕጃባ እዩ ዝሪኣ። ስለዚ ኣብ ምንታይ በፂሕና ኣለና? እወ፣ ዓፍወን፣ እቲ ሕፀ እንታይ ይገብሩ ማለት እዮም? ብዓቕዲ ይገብሩ ማለት እዮም። ሕጂ ዓቕዲ ብዘይ ዱኽላ ኢሎም ይሰማምዑ። ዱኽላ ይገብረላን። ዱኽላ ማለት ሲ ኣይራኸቡን እዮም። ጋና እቲ መርዓ ስጋብ ዝግበር ይፅበዩ ማለት እዮም። ግን ንምክርኻብ ይራኸቡ ማለት እዮም። ግን ከም ሰበይቱ ሓላሉ እያ። ሸርጢ ተገይርዎ ግን ናይ ግድን ሸርጢ ከሕተርም ኣለዎ ማለት እዩ። ምክንያቱ ኣጋጣሚ ተዘይተሰማሚዖም ፍትሕ የውድቕ ማለት እዩ። ሕጂ ኣብቲ ማሕከማ ክኸዱ ከለዉ እቲ ዓቕዲ ክግበር ከሎ ብዘይ ዱኽላ ኢሉ ስለ ዝግበር እቲ ቃዲ ከኣ ይፈልጥ እዩ። ኣብቲ ዓቕዲ ናይ መርዓ ክፋትሑ እንድሕር ኣብ ምፍትሕ በፂሖም ንሳ ጋና ብዘይ ዱኽላ ከም ተፋትሐት ይገልጾ ማለት እዩ። ሕጂ እቲ ዝበለጸ ግን ወይ ድማ እቲ ኣብ ብዙሕ ዓድታት ዝግበር፣ ኣብ ዓድና ንኣብነት ሕጂ ሕፀ ክግበር እንከሎ ዓቕዲ ኣይግበርን ነይሩ። ስለዚ ኣጅነቢ ማለት እዩ። ومن آداب لقاء الأجنبي اللباس السابق الذي يستر جميع البدن عدا الوجه والكفين። እንተ ሓተትካ ማለት እዩ፣ ሕፅያ እንድሕር ኮይኑ ብጀካ ኢዳን ገፃን ክሪኣ ካልእ ኣይፍቀዶን እዩ። ንእግሪ መንገድና መፅያ ከማን እታ መልሲ ማለት እዩ። ስለዚ ሕፅያ ስለ ዝኾነ ጨጉራ ክሪኣ ካልእ፣ ሕጃብ ኣውፅኣ ወላ ጥራይ ነብሳ ክሪኣ ወላ ገለ እስታት ዝበሃል ነገር የለን። ሓደ ሓደ ግዜ ከምኡታት ትሰምዕ ኢኻ፣ ፈትዋ ሂቦም ገለ፣ ግን ኣነ ዝፈልጦ ኣብቲ ሸርዒ ዝብሎ لأنه مستحيل يعني፣ ሕፅያ يعني ተባሂሉ ጋና ዓቕዲ ከይገበረላ ዓውራ ናሃታ ክሪኣ ማለት እዩ። ዓውራ እያ። ገፃን ኢዳን ጥራይ እዩ ዓውራ ዘይኮነ ዝፍቀዶ ማለት እዩ። أما لقاء المحتشم للخاطب والخاطبة في حضور محارم الفتاة فإنه يثير مزيدا من التعارف وتقريب وجهات النظر، وخاصة في مجتمعاتنا المعاصرة التي اختلطت فيها الثقافات وتعددت المشارب. وأما الإهداء فرسول الله صلى الله عليه وسلم يقول: تهادوا تحابوا، وإهداء الخاطب للمخطوبة مما يذر بذور المودة بينهما. ሕጂ እቲ ዝራኸብሉ ቦታ ከማነይ መሓረም ዘለዎ፣ ኣብ ገዛ መፂኡ፣ ኣብ ቤተሰብ ዘለዎ፣ ሰብ ቤተሰብ ዘይብላ እንድሕር ኮይኑ ከዓ ንኢ ካልእ ሰብ፣ ኣብ ኦፊሻል ዝኾነ ቦታ ትራኸበሉ። ንኣብነት ኣብዚ እዋን እዚ ሕጂ ኩሉስ ብዙሕ ሰብ ዘለዎ ቦታ ክትራኸብ ትኽእል ማለት እዩ። መሓረም እንተልዮማ ከዓ እቲ ዝበለፀ ምስቲ መሓረማ ኮይኑ ማለት እዩ። ትራኸብ ሓደ ግዜ፣ ክልተ ግዜ፣ ሰለስተ ግዜ ዘድልየካ ትራኸብ ማለት እዩ እምበር ብኸምኡ ተፋሊጥካ ተወዲኡ ማለት ኣይኮነን። لأنه ኣብቲ ሓዳር ምስ ኣተኻ ኢኻ ትፋለጥ። ሕጂ ኣብዚ ወዲእና ማለት እዩ። ሕጂ ኣብ ምንታይ ይመፅእ? مراعاة التكافؤ بين الزوجين شرط لإتمام الخطبة። ተካፉእ ክህሉ ኣለዎ። ሕጂ ተካፉእ ማለት እንታይ ማለት እዩ? ንዓኣቶም ዘራኽቦም ሲ እንታይ እዩ? ብዕድመ ድዩ ክመፅእ ክንመፆ ኢና፣ ብዕድመ ድዩ ብተፈላለየ ነገር ሲ ክልቲኦም ሲ ከጋጥሞም ዝኽእል ነገራት ክህሉ ኣለዎ። እዚኣቶም ሲ ንሓዳር ይኾኑ እዮም ዝበሃሉ። ንሕና ኣብ ናህና ክንወስዶ ከለና፣ ወላሂ ቅድሚ ሕጂ እውን ነጊረኩም ነይረ፣ ንሕና ኩሉ ነገር ብግምት ተመርዒና፣ ብግምት ወሊድና፣ ብግምት ኣዕቢና፣ ኩሉ ብግምት እዩ ነይሩ። الله المستعان። ንሕና ኣብ ናህና ጀነሬሽን ከዓ ኣይትረስዕዎ፣ ምግዳድ ዝበሃል ነይሩ። እታ ጓል ከይተሓተተት ቤተሰባ የገድድዋ፣ ከይደለየት ትምርዖ። ምስ ዘይደለየቶ ሰብኣይ 15 ዓመት፣ 20 ዓመት ትቕመጥ። ስብሓንላህ። ትወልድ ትኸብድ። ያኒ እንታይ ሓዳር፣ እንታይ ናይ መቓርየት ናይ ሓዳር ከይፈለጠቶ ማለት እዩ። ያኒ ብዙሕ ሓሊፉ እዩ፣ ብዙሕ ሓሊፉ፣ ብዙሕ ሽግራት ነይሩ እንዲ ናይ ቅድሚ፣ ሕጂ ከዓ ካልእ ሽግር ኣሎ። ሕጂ ከዓ ወላ ሰብ ተፋቲና ኢሉ ተመርዕዩ ተደላልዩ ከማነይ በርዱ ኣይተወፈቐን ኣብቲ ሓዳር። فرب العالمين ክውፍቐካ ከሎ እዩ። وبالتالي እቲ ዝበለፀ እንታይ እዩ? ሕጂ ኣነ ክርዳእኒ ዘይክእል ኩሉ ግዜ እንድሕር ተደላሊኻ ብሕልፊ ተመርዒኻ ሲ፣ እንድሕር ተካፉእ ጌርካ ተመርዒኻ፣ ንምንታይ እዩ ማዕሮ ናይ ዘይምርድዳእ ብዙሕ ዘብፅሓካ? ያኒ ዓቢ ሽግር ኣይኮነን። ያኒ እንድሕር እሱ ዝደልያ እሳ ትደልዮ ኮይና ሲ፣ ብዙሕ ነገራት ክርከብ ይኽእል እንዲ፣ ላኪን እቲ እጅትሃድ ናህና ሲ፣ እቲ ፃዕሪስ መታን ነቲ ሓዳር ንክኸይድ ሲ ንምንታይ ኢና ዘይንገብር ዘለና ማለት እዩ። ሕጂ ኩሉ ግዜ ኣብቲ ድልየት ዘለዎ እንድሕር ኮይኑ እቲ መስዋእትነት ትኸፍሎ በቲ ወዲ ተባዕታይ ይኹን ወታ ጓል ኣንስተይቲ ሲ ብዙሕ ክኸውን ኣለዎ። ምክንያቱ እቲ ዓቢ ነገር ኣራኺቡካ ኣሎ፣ እቲ ቀንዲ ማለት እዩ። እሱ ይደልያ እሳ ትደልዮ። ያኒ ከምቲ ረሱል ዐለይሂ ሰለም ዝበሎ፣ ያኒ الدنيا متاع وخير متاعها المرأة الصالحة። ያኒ ኣዱንያ ሲ ሙትዓ እያ። እቲ ሙትዓ፣ እቲ ዝበለፀ ሙትዓ ተጋጢሙካ ከዓኒ ትፈትዋ ሰበይቲ፣ ደስ ትብለካ ሰበይቲ፣ ርኢኻያ ትሐጉሰካ፣ ኣዚዝካያ ትሰምዓካ፣ ከምቲ ረሱል ዐለይሂ ሰለም ዝበሎ። እታ ጓል ኣንስተይቲ ከዓኒ በርዱ ከምኡ፣ ያኒ ጥዑይ ሰብኣይ፣ ምስኡ ክትነብር ትደሊ፣ ያኒ ኣማን ዝስምዓ ምስኡ፣ ኩሉ ነገር ዘማልኣላ እንድሕር ረኺባ ሲ፣ እቲ ካልእ ዝመፅእ ሽግራት ሲ ንምንታይ ክንኣልዮ ዘይንኽእል ዘለና? ለኣኑ ሙሉእ ብሙሉእ፣ ከም ዝብልዎ ብኣምሓርኛ ክምስሉ ከለዉ ኣልጋ ብኣልጋ ኣይኸውንን እዩ። ያኒ ኩሉ ነገር ሲ ተማም ተማም ክኸውን ኣይኽእልን እዩ። ኢላ ጎደሎ ነገር ክርከብ እዩ። ያኒ እቲ ሰብኣይ ጎደሎ ኣለዎ፣ እታ ሰበይቲ ጎደሎ ኣላታ። ረሱል ዐለይሂ ሰለም እንታይ ኢሉ? ሓደ ሰብኣይ ፈቲሕዋ ኣይትፍታሓያ ኢልዎ ረሱል ዐለይሂ ሰለም። ምክንያቱ ሓደ ነገር ተፀላእኻ ኣብኣ ሓደ ነገር ትፈትዎ ክትረክብ ኢኻ። እታ ጓል ኣንስተይቲ ከዓ ከምኡ ማለት እዩ። ላኪን ኣብ ምግዳድ ዝበፅሐ ብዘይ መሓባ ብዘይ ፍቕሪ ከይደለየቶ ናብራ ግን ብጣዕሚ ከቢድ እዩ። እዚታት ከማነይ ሰብ ክንደይ ኣሕሊፉ ማለት እዩ። ስለዚ مراعاة التكافؤ بين الزوجين شرط لإتمام ኢሉ። عن عائشة رضي الله عنها أن أبا حذيفة تبنى سالما وأنكحه بنت أخيه هند بنت الوليد بن عتبة بن ربيعة وهو مولى لامرأة من الأنصار رواه البخاري. وفي رواية: وكانت هند بنت الوليد بنت عتبة من المهاجرات الأول، وهي يومئذ من أفضل أيام قريش. عن عائشة رضي الله عنها قالت: دخل رسول الله صلى الله عليه وسلم على ضباعة بنت الزبير، وكانت تحت المقداد بن الأسود. وعن أبي هريرة رضي الله عنه أن النبي صلى الله عليه وسلم: تنكح المرأة لأربع: لمالها ولحسبها ولجمالها ولدينها، فاظفر بذات الدين تربت يداك. ስለዚ እዚ ዝገልጸና ዘሎ ኣሓዲስ ንምንታይ ክነግረና እዩ? عن سهيل قال: مر رجل على رسول الله صلى الله عليه وسلم فقال: ما تقولون في هذا؟ قالوا: حري إن خطب أن ينكح، وإن شفع أن يشفع، وإن قال أن يسمع. قال: ثم سكت، فمر رجل من فقراء المسلمين فقال: ما تقولون في هذا؟ قالوا: حري إن خطب ألا ينكح، وإن شفع ألا يشفع، وإن قال ألا يسمع. فقال رسول الله صلى الله عليه وسلم: هذا خير من ملء الأرض مثل هذا. يعني እቲ ናይ ወዲ ሰባት ተፈላለየ ዘሎ ማለት እዩ። እዚ ሓዲስ ዝገልጸ الكفاءة في الدين. قال الحافظ ابن حجر: وقد جزم بأن اعتبار الكفاءة متخصص بالدين مالك، ونقل عن ابن عمر، ابن مسعود، من التابعين، عن محمد بن سيرين، وعن عمر بن عبد العزيز، واعتبر الكفاءة في النسب الجمهور، ولم يثبت في اعتبار الكفاءة من النسب حديث. وأما ما أخرجه البزار من حديث معاذ رضي الله عنه: العرب بعضها أكفاء بعض، والموالي بعضهم أكفاء بعض، يعني في سند ضعيف. ሕጂ እንታይ ማለት እዩ? እቲ ኣብቲ መርዓ ዝመጸካ ማለት እዩ። ሕጂ ብዛዕባ እንታይ እዩ ብሓፈሽኡ ዝገልጽ ማለት እዩ? ወዲ መን፣ ወዲ መን ይመጸካ? እቲ ዝሓተካ ወዲ መን እዩ? እንዳ መን እዩ? ወዲ መን እዩ? ጓል መን እያ? ኣብዚ ዝኣቱ እዩ። ሕጂ እቲ ከፋኣ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ጓል ኣንስተይቲ ትምርዓዋ ንኣርባዕተ ነገር እዩ። ሓደ ንመልክዓ፣ ሓደ ንጓል መን ተባሂላ፣ ሓደ فاظفر بذات لجمالها መልክዓ ኢልና፣ حسبها ومالها ሃፍታም ክትከውን ትኽእል እያ። ወላ መንእሰይ ኮይና ሕጂ ከማን ስራሕ ስራሕ ኣቢላ ሃፍታም ክትከውን ትኽእል እያ። ከምዚ ሕጂ ደቂ ሎሚ ክንደይ ኣካውንት፣ ኣብ ኣካውንት ክንደይ ኣለኪ? ሓንቲ ካብተን ኣኸዋት ትድውለለይ ኢላትኒ፣ እቶም ኣወዳት ክሓጽዩኒ ዝደልዩስ ብዙሓት ይሓቱኒ፣ ግን መጀመርታ ሕቶ ዝሓቱኒስ ክንደይ ገንዘብ ኣለኪ ኣብ ኣካውንትኺ ኢሎም ይሓትዋ። ያዕኒ እንታይ እዩ ዘርእየና? ንዓኣ ኢሉ ዘይኮነ ንገንዘባ ደልዩ እዩ ዝምርዓዋ ዘሎ። ከምኡ ዝገብሩ ኣለዉ። ግን ረሱል ሰለላሁ ዐለይሂ ወሰለም እንታይ ኢሉ? فاظفر بذات الدين፣ ዲን ዘለዋ ደኣ ትሕሸካ እምበር፣ ንገንዘብ ኢልካሲ ገንዘብ ጠቕሚ የብሉን እዩ ማለት እዩ። ንመልክዕ ኢልካ ዘይኮነ፣ ንሓሰብ ኢልካ ዘይኮነ፣ ንዲን ኢልካ ተመርዓዋ ኢሉ ማለት እዩ። ሕጂ ኣብዚታት እንታይ ኢና ክንኣቱ ማለት እዩ? ኣብቲ ከፋኣ፣ ኣብዚ እዋን እዚ ንኣብነት ሕጂ ብዙሕ ሽግራት ዝመጽእ ዘሎ ብሓፈሽኡ ኣብዚ ጠጠው ክነብል እንዲና። ዓልየት ማለት እዩ። ዓልየት ምፍልላይ። ሕጂ እቲ ከፋኣ ኣብ ስራሕ ከፋኣ ክኸውን ይኽእል፣ ኣብ ዕልሚ ከፋኣ ክኸውን ይኽእል፣ ኣብ ዓልየት ክኸውን ይኽእል። ዝተፈላለየ ዓይነት ኣሎ ማለት እዩ። ሕጂ እዚ ሽግር እዚ ኣብ ኩሉ ሃገራት ዓድታት ኣሎ ማለት እዩ። ሕጂ እኳ ብሕልፊ ዓለም ክፉት ምስ ኮነ፣ እቲ ተፈላለየ ዓሌት ንበል ኣብ ዓድና ዘሎ መሰለን ቅድሚ ሕጂ ንበል ጀበርቲ ካብ ጀበርቲ ጥራይ እዮም ዝምርዓው ነይሮም። ንበል፣ ኣምሓራይ ካብ ኣምሓራይ ይምርዖ፣ ትግሬ ካብ ትግሬ ጥራይ ይምርዓው፣ ኦሮሞ ካብ ኦሮሞ፣ ከምኡታት እዩ ነይሩ ቀደም። ብጣዕሚ ኣብቲ ናሃቱ ሕብረተሰብ ጥራይ እዩ ዝምርዖ ነይሩ ማለት እዩ። ሕጂ ግን ኩሉ እንዳተኸፈተ ኸይዱ፣ ኣብ ዓድና ኸይድካ ሕጂ፣ ኦሮሞ ምስ ኣምሓራይ ይምርዖ፣ ኣምሓራይ ምስ ትግራዋይን ኣምሓራይን ካብ ቀደም ይምርዖ ነይሩ። ላኪን ኣሎ ዓሌታት ዘይማራዓው ዝነበረ ክፍቲ ኮይኑ። ኣብ ኤርትራ ንባዕሉ ከምኡ ትግሬን ጀበርትን፣ ይዝከረና። ኣነ ብዚ ሕጂ፣ ሓንቲ መንእሰይ ጓልና ጀበርቲ፣ እሱ ከዓ እቲ ወዲ ትግረ እዩ ነይሩ። ክምርዓዉ ከለዉ ኣብዚ ዓዲ በቃ ዓቢ ብርቂ ኮይኑ፣ ከመይ ገይሩ ጀበርትን ትግረ ትምርዓዋ ተባሂሉ ማለት እዩ። ሱብሓነላህ፣ ይርከብ እንዲ ካብ ቀደም፣ ግን ኣሎ ዘተሓሳስባ እዚ ስጋብ ሕጂ ከ ኣሎ እዩ። ማለት ሕጂ ንዓሌታት ምልዓል ዘይኮነሲ እዝታት ሽግር ከም ዘሎ ኩላትና ንፈልጦ ኢና። ብጣዕሚ ሙተደይን ይኸውን ተቦ ወይ ገለ እሞኒ ክመጽእ እንከሎ ካብቲ ናቱ ዓሌት ተዘይኮይኑ ኣይደልን ይብል። ንምንታይ? ኖ፣ ካብቲ ናቱ ዓሌት ጥራይ ክኸውን ኣለዎ። እዚ ሕጂ፣ ጽቡቕ እንዲ ድሌት ምምላእ፣ ግን እቲ ቀንዲ ዝብል ወዲ ተባዕታይ ኮይኑ፣ "إذا جاءكم من ترضون دينه وخلقه" እዩ ዝብል። ጸባዩን ዲኑን ሒዙ ጽቡቕ ዝመጸኩም ወዲ ተባዕታይ ሕራይ በልዎ። ሕራይ እንድሕር ዘይልኩሞ ብዙሕ ፊትና፣ ዓቢ ፊትና ኣብዚ መሬት ክኸውን ኢሉ ረሱል ሰለላሁ ዐለይሂ ወሰለም። ስለዚ ናይ ኩሉ ሰብ ድልየቱ ከማልእ ይኽእል እዩ። ኣይክልክሎን እዩ። ዋላ እስልምና ካብ ዓሌትካ፣ ካብ ናሃትካ፣ ካብ ዘርእኻ ተመርዖ ኣይክልክልን እዩ። ላኪን ኣሎ ሓላት ከኣኒ ግዴታ ዘግብሮ ኩነታት ኣሎ። ንኣብነት ሕጂ እዞም ኣብ ወፃኢ ደቅና ዝተወለዱ ዝዓበዩ ማለት እዮም፣ ምስ ሓበሻ ጥራይ ኣይኮኑን ዝራኸቡ፣ ምስ ካልእ ዓሌታት ብዙሕ ይራኸቡ ማለት እዮም። ኣጋጣሚ ተራኺቦም ተፋትዮም ክመራዓው ደልዮም መፂኦም ይሓቱና፣ ንዓና ወለዲ መፂኦም ይሓቱና፣ ጓል ትኹን ወዲ ትኹን ማለት እዮም። ሕጂ ብዙሕ ወላዲ ኣሎ ኣብዚ ሕጂ ሽግር ዝገብር ዘሎ፣ ብሕልፊ ኣብ ደቂ ኣንስትዮ ማለት እዩ። ምናልባት ወዲ ተባዕታይ እኳ ኣይሰምዓኩምን ኢሉ ክኸይድ ስለ ዝኽእል ምንም ኣይገብሩን። መብዛሕትኡ ከኣ እቲ ናህና ሕብረተሰብ ወዲ ተባዕታይ ክኸውን ከሎ ድላዩ ግበር ኢሉ ዝገድፎ ማለት እዩ። ሕጂ ተን ደቂ ኣንስትዮ ግን ምናልባት ሙተደይናት ኮይነን ዲነን ሓፊዘን ነፍሰን ሓፊዘን ይመፅእ ወዲ ካልእ ዓሌት ከኣ ይደልያ ማለት እዩ። ትኸይድ ናብ ወለዳ ትሓትት ማለት እዩ። ወለደይ ከምዚ ኢሉ ሓበሻ ትኸውን፣ ኤርትራዊት ትኹን፣ ኢትዮጵያዊት ትኹን ወይ ገለ ትኹን፣ መፂኡ ወዲ ሶማል ሓቲቱኒ ወይ ወዲ ሶርያ ሓቲቱኒ፣ ወዲ ኩርደ ወይ ዓረብ ሓቲቱኒ ወይ ስዊድን ፍርቂ ሓቲቱኒ ወይ ድማ ስዊድን ዘስለመ ሓቲቱኒ ኢላ ትመፅእ ንወለዳ ትነግር ማለት እያ። እዚኦም ወለዲ እንድሕር ዘይቕበሉ ኮይኖም ሙሽኪላ ይኸውን ማለት እዩ። ፈፂሙ ከመይ ገይሩ ይኸውን? ኣይከውንን ይብልዋ ማለት እዩ። ብዙሓት ደቂ ኣንስትዮ ሕጂ ብከምኡ ምኽንያት ወይ ካብቲ ዲን ይወፃ፣ ወይ ካብቲ ቤተሰብ ተፈንጭለን ይኸዳ፣ ወይ ኣብ ሓራም ይወድቃ፣ ወይ ከኣ ንሳቶም ቤተሰባት ደስ ከይበሎም ከይዳ ትምርዖ ማለት እያ። ብዙሓት ዝሓታ ደቂ ኣንስትዮ ኣለዋ። ንኣብነት እሱ ኣስሊሙ ይመፅእ ይሓታ ንዓኣ። ቤተሰባ እንታይ ይብሉ? ኖ፣ እዚ ንዓኺ ኢሉ እስሊሙ እምበረይ ሓቁ ኣይኮነን። እንታይ ትፈልጡ? እንታይ ንፈልጥ? ንሕና ከኒ ልቡ፣ ዝኾነ እስላማይ ልቡ ከፊቱ ዶ ዝረኣዮ ሰብ ኣሎ እዩ? ሓደ ሰብ ኣስሊመ እንተኢሉ ኣስሊሙ እዩ። እንድሕር ሸሃዳ ገይሩ ኣስሊሙ እዩ፣ ኸላስ። ንሕና ውሽጡ መርመርቲ ይኮንና፣ ናይ ረቢ ስራሕ እዩ። እዚ ወዲ እዚ ኣስሊመ መፂኡ ጓልኩም ክምርዖ እንተኢሉ መርሓባ ኢልና ኢና ክንቅበሎ ዘለና። ካብ ካልእ ዓሌት ተመፂኡና መርሓባ ኢልና ኢና ክንቅበል ዘለና። ንምንታይ? እቲ ዝበለፀ ኣስላማይ ሓዋ ኮይኑ ብሓላል ተመርዕያ ኣብቲ ዝደለየቶ ክትበፅሕ ዳ እዩ ንሕና ደገፍቲ ክንከውን። ብዙሕ ወለዲ ብዙሕ ጌጋታት ንገብር ኢና። ደሓር እታ ጓል ኣንስተይቲ ከኣ እሳ ቤተሰባ ደስ ከይበልዋ ክትምርዖ እንከላ ንዘለኣለም ሕማም እዮም ዝገድፉላ። ኣወለን ብጣዕሚ እዩ ዝስምዓ፣ ብጣዕሚ እያ ትሓዝን። ጽባሕ ንግሆ ከኣ ኣብዚ ከምዚ ጽንኩር ኩነታት ዝገደፍዋ ንበይና ማለት እዮም። ንመጻኢ ወሊዳ ድያ ከቢዳ ድያ ክረኽብዋ ድዮም ኣይረኽብዋን ድዮም? ያዕኒ እዚ ኩሉ ዕብዮም፣ እዚ ኩሉ ኣብዚ ከምዚ ደረጃ ክትበጽሕ ሰሪሖምሲ ኣብ መጠረሽትኡ ምድምዳም ነቲ ጽቡቕ ነገር ይገድፍዎ ማለት እዮም። ስለዚ ንብዙሓት ወለዲ ኣነ ክላወቦም ዝደሊ፣ ብሕልፊ ኣብ ወጻኢ ዓዲ ዘለኹም ማለት ኢኹም፣ ኣብ ኣሜሪካ ዲኹም፣ ኣብ ኤውሮጳ ዲኹም፣ ኣብ ኩሉ ዘለኹም፣ ወላ ኣብ ካልእ ዓድታት ዘለኹምን፣ እተቁላህ፣ ረቢ ፍርሑ። እዚአን ኣጓላት ኣይትወፅዕወን። ምኽንያቱ ተመርዕያ ሓዳር ጌራ ፈቲና ተዘይኮይኑላ ምፍልላይ ይሓይሽ ካብ ኣብ ሓራም ትወድቕ። ለኣኑ ኣብ ሓራም ምውዳቕ ማለት ሲ ያዕኒ ዚና ማለት እዩ ክኸውን ይኽእል። ካብ ዲና ፊትና ክትከውን ትኽእል ብዙሕ ነገር። ለኣኑ መናእሰይ እየን፣ ሸባብ እየን እዚአን ቆልዑት። ሓታ እቲ ዲን ተማሃርኦ ኣብ ኤሮጳ ኮይነን ተማሃርኦ ዲን ከማነይ ብጣዕሚ ያዕኒ ሰነፍ ዘይኮነሲ ያዕኒ ተፈቲኑስ ክሓልፍ ዘይክእል ክኸውን ይኽእል እዩ። ለኣኑ ቀሊል ኣይኮነን። ኣብዚ ኣብ ሓዊ እቲናዮም ባዕልና ኣብዚ ተወሊዶም ኣብ ሓዊ እቲኻዮም። ንኣብነት ሕጂ ቆልዓ ዘይሕምብስ ኣብ ማይ እቲኻ ሓምብስ ተበልካዮ ከመይ ገይሩ ክሕምብስ ይኽእል? ንሕና ኸኣ ኣብዚ ሕብረተሰባት እዚ ባዕልና ኣምጺናዮም፣ ዓብዮም ዲና እቲናዮም፣ ወሊድናዮም ዲና፣ እንደገና ከኣ ነቲ ዘሎ ብዙሕ ሽግራት እንደገና ክንዲ ሓገዝቲ ንኸውን፣ ደገፍቲ ክንዲ ንኸውን፣ መሊስና ንዕኡ ኸኣ ሽግራት መፍጠሪ ክንከውን ብጣዕሚ ዝሕዝን እዩ። ለኣኑ ክንሕተተሉ ኢና የውም ኣልቅያማ። ለኣኑ ሰበብ ሸርዒ ኣይኮነን ኣይንደልን ክንብል። ወዲ ካልእ ዓሌት ስለ ዝኾነ፣ ወዲ ካልእ ዓዲ ስለ ዝኾነ ኣይንደልን ማለት ሰበብ ሸርዒ ኣይኮነን። መዓ ኢኑ ድሌትካ እንድዩ፣ ደስ ይብለካ ወዲ ዓድኻ ክኸውን እንድዩ፣ ላኪን እንተዘይኮነ ግን ንመርዓ ንመኸልከሊ ግን ምኽንያት ኣይኮነን። ለኣኑ እቲ ዝመጽእ ድሕሪኡ ኮንስኩዌንስ ወይ ድማ እቲ ነቲጃ ናሃቱ ናይቲ ምእባይ ዝመጽእ ሽግራት እቲ ወላዲ እዩ ዝሕመሎ። ብሕልፊ ኸኣ ኣነ ዘሕርቐኒ ኣዴታት ክኾና ከለዋ። ኣደ ክትከውን ከላ ብጣዕሚ እየ ዝሕዝነኒ። ምኽንያቱ እሳ እያ መፍሩድ እታ ኣደ፣ ወላ እኳ ኣቦ ኖእ ክብል እንከሎ እታ ኣደ ደጋፊት ኮይና ተቐቢላ ነቲ ኣደ ክትእምን ትኽእል፣ ነቲ ሕብረተሰብ ክትእምን ትኽእል። ኣማ እንታይ ክብለኒ እዩ? እዚ ኩሉ ንሕና ከምኡ ንገብሮ ሽግራት ትፈልጡ ንምንታይ እዩ? እንታይ ክብሉና እዮም ሰባት? ይኣኹ ኩሉ ሰብ እኮ ነናይ ባዕሉ ሽግር ኣለዎ። ንሳቶም በዚ ሽግር ተዘይብሎም ብኻልእ ሽግር ኣለዎም። ኩሉ ሰብ ከፊትካ ገገዝኡ ሽግር ተዝረኣይ፣ ወላሂ ስብሓንላህ፣ ኩሉ ሰብ ገገዝኡ ስለ ዝሰተሮ እዩ። ኣማ ንሕና ኩሉ ግዜ ኣገዳሲ ክኾን ዝግብኣና ንዓና ኣብቲ ሓላል ቦታ ንክንርከብ ማለት እዩ። እዚ እዩ እቲ ከፋኣ ብሓፂሩ። ደሓር ከዓ ከፋኣ ካልእ ድማ በርዱ ዘድሊ ከፋኣ እንታይ እዩ? ናይ ዕድመ ክሕሰበሉ ኣለዎ። ተዓንቶ ዘምፀኽዎ ማለት እዩ። ወዲ ተባዕታይ ኮይኑ፣ ወዲ ተባዕታይ ስለ ዝኾነ ከም ድላዩ ጓል ንእሽተይ ቆልዓ ኣምፂኡ ንክምርዖ ትኽክል ኣይኮነን። ምክንያቱ እቲ ዕድመ ፍልልይ ዝመፅእ ፅባሕ ንግሆ እንዳ ዓበዩ እንዳ ዓበዩ ክኸዱ ከለዉ ሽግራት ከም ዝፈጥር ኩላህና ኣይጠፍአናን እዩ ማለት እዩ። ስለዚ ብሕልፊ ኣብ ደቂ ተባዕትዮ 10 ዓመት ፍልልይ ክህሉ ሽግር የብሉን፣ ፅቡቕ እዩ። ብልዓክስ ጓል ኣንስተይቲ ንሳ ጓል 20 ንሱ ወዲ 30 ተኮይኑ፣ ንሳ ጓል 25 ንሱ ወዲ 35 ተኮይኑ፣ ያዕኒ ኣብ 10 ስጋብ 15 ዓመት ሽግር ዘይከምፅእ ክእል እዩ። ላኪን ካብኡ ንላዕሊ ብዙሕ ፍልልይ ዘለዎ ዝኸውን ግን ወላ እኳ ናብራ ከም ዘይንበር የለን፣ ግን ብዙሕ ሽግር እዩ ዘምፅእ። መብዛሕትኡ ግዜ እቶም ከምኡ ኢሎም ዓበይቲ ተመርዓዉ ደቆም እዮም ዘዕብዩ ማለት እዩ። እታ ሰበይቱስ ጓል እያ ትኸውን። መብዛሕትኦም ክንዲ ጓላት ደቆም እዮም ዝምርዓውወን። ሕጂ ከምታ ዓንቶ መጀመርታ ዝበልኩኹም ማለት ወይ ንሱ ናብቲ ናታ ክመፅእ ኣለዎ ወይ ንሳ ናብቲ ናቱ ክትከይድ ኣላ። መብዛሕትኡ ግዜ ምናልባት ገሊአን ደሓን ዝኾና ደቂ ኣንስትዮ ንዓኣቶም ከም ዘይከኣል የለን፣ ናቶም ክኢለን ዝኸዳ ክህልዋ ክእላ እየን። ላኪን ውሽጦም ተሓጒሶም ኣይነብሩን እዮም። ላኪን ንሱ ንዕኡ እንታይ ደስታ ይህቦ? ሰብኣይ ስለ ዝኾነ ሲ ንእሽተይ ቆልዓ ኣምፂኡ ብጣዕሚ ደስ ይብሎ። እዚ ኣብዚ ኤውሮጳ ብሕልፊ ከም ነውሪ እዩ ዝረኣይ። ሓደ ኣረጊት ሰብኣይ ወይ ድማ ሓደ ዓቢ ሰብኣይ ንእሽተይ ቆልዓ ከምፅእ እንከሎ፣ ያዕኒ ኣብ እስልምና ይኽልክል ማለት ኣይኮነን። ኣነ ይኽልክል ማለት ኣይኮንኩን ዝብል ዘለኹ ሕጂ እውን። ላኪን እቲ ከፋኣ እንድሕር ፅቡቕ ናብራ ክንገብር እንደሊ ኮይና፣ ወኢላ ወዲ 80 ዓመት ጓል 20 ዓመት ከምፅእ ይኽእል፣ እሱ ይኮነን። ላኪን እንታይ እዩ ትጠቕሙ? እሳ ኸሲ እንታይ እያ ሳትስፋይ ክትከውን? ረሱል ሰለላሁ ዐለይሂ ወሰለም ከማን ኢሉ፣ ሓደ ወዲ ተባዕታይ ብክር ሓደሽቲ ዝምርዓው እንድሕር ኮይኖም፣ ንሱ መጀመርቱ እሳ መጀመርታ እተኮይኑ ዝበለፀ ብክር ክምርዓው እዩ ዝበለፀ። ንምንታይ? ንሳ ንዓኡ ሓድሽ፣ ንሱ ከዓ ንዓኣ ሓዳሽ ማለት እዩ። ወመዓ ዛሊክ ኣይክልክልን፣ ተመሪዓ ነበረት ከምፅእ ከማናይ ኣይክልክልን እዩ ማለት እዩ። ስለዚ ኣብዚ ጠጠው ክነብሎ ኢና። ዳርጋ ናይ ሕፀ ብዛዕባ እንታይ እዩ ዝመፅእ ድሕሪኡ ማለት እዩ? ብዛዕባ ፍቕሪ ዝመፅእ ማለት እዩ። ቅድሚ እስልምና ፍቕሪ ይፍቀድ ድዩ ኣይፍቀድን፣ ወይ ብዛዕባ ፍቕሪ ዕሙመን እንሻላ ክንዛረብ ኢና ኣብ መፃኢ። ምክንያቱ ፍቕሪ ክበሃል እንከሎ ንሕና ኣብ እስልምና ፍቕሪ ዘየለ ይመስለና ወይ ድማ ፍቕሪ ዘይፍቀድ ይመስለና። ኩላትና ዘይኮነ ማለት እዩ፣ ኣሎ ብዙሕ ሰብ ከምኡ ዝመስሎ። ያዕኒ ብዛዕባ ሕብ ወላ ደቅኻ ንኣብነት ካብ መጀመርትኡ ክመሃሩ ዝግብኦም ኣብቲ ገዛ ሰብኣይን ሰበይትን መሓባ ከም ዘለዎም እንድሕር ዘይርእዩ ኮይኖም፣ ሓደ ካብቲ ሽግር ዝፈጥረሎም ንዓቶም ንመጻኢ ክኸውን ስለ ዝኽእል፣ እስልምና ብልዓክስ ወጀዓልና በይነኩም መወደተን ወራሕማ ኢሉና። መወዳ ወራሕማ ንባዕሉ ሓደ ካብኡ ዝኣቱ እቲ ቅርንጫፉ ፍቕሪ ማለት እዩ። ክትፋቶ ክትፋቐር ከም ዘለካ። ሓደ ካብቶም እኽዋ ደው ኢሉ ዝሓተተኒ እውን ነይሩ፣ ብዛዕባ ኣብቲ ሓዳር ኮንካሲ ብኸመይ መልክዕ ክትራኸብ ከም ዘለካ ሸርዓን ብኸመይ መልክዕ እዩ ዝፈቅድ። እሱ እንታይ ማለት እዩ? እቲ ኢንቲም ሪሌሽን ማለት እዩ። እቲ ሰብኣይን ሰበይትን ክራኸብሉ ዝፍቀደሎም መንገዲ ክንገልጾ ከም ዘለና ማለት እዩ። እሱ ከዓ ኢለዮ ማለት እዩ። ሕጂ ብሕፀ ኢና ዘለና። ኣብ ሕፀ ምስ ወዳእና ኣብ መርዓ ክንኣቱ ኢና። ኣብ መርዓት ምስ ኣተና ከዓኒ ኣብ መርዓ ኮይኑ እንታይ ብኸመይ መልክዕ እቲ መርዓ ክኸውን ከም ዘለዎ እቲ ሪሌሽን ክንገልጾ ኢና። እንሻኣላህ ቀስቀስ እንዳበልና። ባረከላሁ ፊኩም ወጀዛኩምላህ ኸይር። እስከ ጽቡቕ እቲ መደብ ጽቡቕ ይኸይድ እንድሕር ኣሎ ኮይኑ ንገሩኒ። እንድሕር ክሕጽሮ ወይ ዳይሬክት ናብቲ መርዓ ክኣቱ ትብሉ እንድሕር ኮንኩም ከዓ ምልክት ሃቡኒ፣ ንገሩኒ፣ ወይ ጸሓፉ ኣብቲ ዝመጽእ ኣብቲ ኮሜንት ማለት እዩ። መታን ኣነ እውን ካብኡ እቲ ዝመሓየሽ ከመሓይሽ፣ እቲ ዝጎድል ከጉድል ማለት እዩ። ሰዓትን ፈረቓን ዳርጋ ተዛሪብና ማለት ይመስለኒ። 8 ገለን ጀሚርና፣ 9 ፈረቓን ኮይኑ። ኩልኹም ባረከላሁ ፊኩም ጀዛኩምላህ ኸይር፣ ሸር ግበርዎ ኢኹም። ድሓር ከዓ ኣብ ዩቱብ ዘለኹም ኣሕዋት ከዓ፣ እዚ ኩሉ ግዜ ብናይ ፌስቡክ ላይፍ ገይረ እየ ናብ ዩቱብ ዘውርዶ። ተስፋ ገብር ኩልኹም ኣቲኹም ከዓ ሳብስክራይብ ክትገብሩ ወኮሜንት እውን ክትጽሕፉለይ። ባረከላሁ ፊኩም ወጀዛኩምላህ ኸይር። እቲ ዘሎ መደባት እንሻኣላህ ኩሉ ስጋብ እቲ መዓልቲ ዝፍለየሉ ኣይተፈለየሉን ከም እንዳገበርኩ ክኣቱ እየ እንሻላ ተዓላ ይብለኩም። እስኪ ዋድሕ፣ እንታይ ኢሉ? ሓሊፉኒ። ኦኬ። Det går bra፣ ሕራይ፣ det går jättebra ዝብል ብስዊድን ተርጊሙልኩም ዲኹም? ማሻላ። ኣልሓምዱሊላህ፣ ዋድሕ። ዑስማን ይብል ኣሎ፣ det går jättebra፣ ጽቡቕ ይኸይድ ኣሎ ኢሉ። ዑስማን፣ ጽቡቕ ኣሎ። ማሻላ። ስዕዲ፣ ኦኬ። Good idea፣ ጽቡቕ ኣይድያ። ኦኬ፣ ባረከላ ፊኩም። ኩሉ ግዜ እንዳተማኸርካ ክኸውን ከሎ እዩ ጽቡቕ። ምክንያቱ፣ إذا يوجد፣ እንታይ ኢሉ? توفيق بين الاثنين، عفوا، المانع إن شاء الله يكبر من ب30 سنة። እንታይ ኢሉ? إذا يوجد توفيق بين الاثنين فما المانع، إن شاء الله يكبر منها ب30 سنة። ወላ ሓንቲ ሽግር የብሉን። ብ30 ዓመት ወላ ተዓበያሲ እንድሕር ተውፊቅ ኣሎ፣ ተውፊቅ ክህሉ ይኽእል እንድዩ፣ ግን ዓላ ሓሰብ እቲ ናይ ኣተሓሳስባ ሽግር ከማን ከምጽእ ስለ ዝኽእል ብኡ ማለት እምበር፣ ኣነ እውን እኮ ማንዕ ኣይበልኩን። ሕጂ እቲ ተካፉእ ዝብል እቲ ሬኮመንዴሽን ዝገብሮ ማለት እዩ። ተካፉእ፣ እቲ ዝበለጸ ዝሓሸ ዝብል ማለት እዩ እምበር፣ ወላ 40 ወላ 50 ዓመት ፍልልይ እውን ክህልዎም ይኽእል እዩ። ወላ ሓንቲ የብሉን። እንድሕር ክልቲኦም ተሰማሚዖም ክኸውን ይኽእል እዩ። ኣሎ ዝዕወተሉ ኣሎ፣ ዘይዕወተሉ ኣሎ። ላኪን ዓላ ሓሰብ እንታይ ሓላ እዩ? ተሰማሚዖም ገይሮሞ ድዮም? ወላስ በቲ ዝሩፍ ዘምጽኣ እዩ? ንኣብነት ሕጂ እዚ ኣነ ዝገልጾ ዘለኹ፣ እዞም ዓበይቲ ከይዶም ኣብቲ ዝሩፍ ሕማቕ ዘለዋ መናእሰይ ሸባብ ኣማራጭ ዘይብለን ንኽሓልፈለን ንኽወጻ ደልየን ወይ ንሽግር ስለ ዘለወን ዝምርዓዋ እዚኣተን ተካፉእ ክኸውን ኣይኽእልን እዩ። ብድልየተን ኮይነን ኣይኮነን ገይረንኦ። ንሳ ትደሊ ምናልባት ከምኣ መንእሰይ ክትምርዖ ትደሊ ትኸውን። ስለዚ፣ ዓላ ሓሰብ ተሓላ ማለት እዩ እምበር፣ ተውፊቅ እንድሕር ኣለዎም ኮይኑ ኣኪድ ጠብዓን፣ ክልክል ኣይኮነን። ከምዚ ሕጂ ዝብለኩም ዘለኹ ማለት እዩ። ግን፣ መራ ፍልልይ ክህሉ ከሎ ከዓኒ፣ ሽግር ከምጽእ ይኽእል እዩ። ጽቡቕ ኣሎ፣ ጽቡቕ ኣሎ ዝብል እዩ። ኦኬ፣ ተሰማሚዕና ዶ? ኦኬ፣ ጀዛኩሙላህ ኸይር። ዋድሕ፣ ኣልሓምዱሊላህ። ኦኬ። ተማም። ስለዚ ኣብዚ ጠጠው ክነብል ኢና። ነስኣል ላህ ስብሓነ ወተዓላ ኣንቱም ኣብ ሓዳር ዘለኹም፣ ረቢ ይወፍቐኩም፣ ረቢ ቅሳነት ይሃብኩም። ኣንቱም ሓዳር ዘይገበርኩም ከኣ ረብል ዓለሚን ምስተን ሳሊሓት፣ ምስተን ሳሊሕን የጋጥምኩም። ኩሉ ግዜ ግን ስብሓንላህ፣ ብሕልፊ ወዲ ተባዕታይ ኮይኑ፣ ነታ ጓል ኣንስተይቲ፣ በዚ ዘሎ እዋናት ሕጂ ቀሊል ኮይኑ ዘሎ ማለት እዩ። ከም ዝበልኩኹም እዩ፣ ጠብዓን ኣብ ደቂ ተባዕትዮ ጥራይ ኣይኮነን ዘሎ፣ ሕጂ ኣብ ደቂ ኣንስትዮ እውን ድፍረት ስለ ዘሎ ማለት እዩ። ላኪን ኩሉ ግዜ እሱ እንድሕር ካብ መጀመርትኡ ንያ ንሊላሂ ተዓላ ንሓዳር ኢሉ ዝሓስብ እንድሕር ኮይኑ፣ ነተን ደቂ ኣንስትዮ ከማነይ ናብ ካልእ ንክኸዳ ኣይደፋፍኣን እየን። ንሳ መብዙሕ ግዜ እታ ጓል ኣንስተይቲ ትገብሮ ምናልባት ካብቲ ዘይግበር ዘይፍቀድ ነገራት ትወፅእ ብዙሕ ግዜ። ምናልባት ከምኡ ገይረስ ሕራይ ኢሉኒ እሞ ተተመርዓኹ ኢላ ብዙሕ ጓል ኣንስተይቲ ትሓስብ እያ። ስለዚ ኩላህና እቲ ኢስላሕ ኣብ ኩላህና እዩ ዘድሊ። መታን እታ ጓል ኣንስተይቲ እውን ኣብ ሕማቕ ከይትወድቕ፣ እቲ ወዲ ተባዕታይ እውን ኣብ ሕማቕ ከይወድቕ። ነስኣል ኣላህ ስብሓነ ወተዓላ ባዕሉ፣ እቲ ኣብቲ ሓቂ መንገዲ ቀጥ የብለና። እቲ ጽቡቕ ስራሕ ፈሊጥና ስራሕ ጽቡቕ ከም ንገብር ይግበረና። اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. جزاكم الله خير.